ልዑለ ብሩክ ከሳቴ ብርሃን፣ ኣንትሙ አቡየ ካህናት ወአበየ ዲያቆናት፣ ዕዱዋን ሳይርጎ ሕፃናት፣ በበስምክሙ ኩኑ ፍቱሓነ ወንጹሓነ፣ ይረስየነ ርስትክሙ ድልዋነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ። ኣቦ ቀሺ ወፂኦም ኣለዉ መስለኒ ኣቦና። ሄሎ፣ ትሰምዑኒ ዘለኹም? ኣነ ሰምዓካ ኣለኹ ፕሮፌሰር። ኣቦ ቀሺ ወፂኦም ድዮም ሓቂ? ኣይ ቲንክ ወፂኦም ኣሎ መስለኒ። ኦል ኦፍ አ ሳደን ኣይወፅን ኣለዉ፣ ኣይወፅን ኣለዉ። ክሳብ ዝኸፍትዋ ከይዶም ጉይለሲ በታ ቀንዲ ኮምፒውተር ኣትዮም ኣለዉ። ኦኬ፣ ሓቂ፣ ሓቂ። እንታይ ኣሎ? እንታይ ኣሎ? ሰማዕኩ። ኣይረአን እዩ ዘሎ ክፅሑፍ፣ ክፅሑፍ እውን ኣይረአን እዩ ዘሎ። ኦ፣ ሸር ኣይኮነን። የስ፣ ሶሪ፣ ኣይኮነን። ናተይ። ዋላ ሓንቲ ነገር ኣይንሰምዕን ዘለና። ደሓን ቁሩብ ንጸበዮም ደሓን። እንተሐጐሳስ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጐይታይ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት የሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣበይ ዶክተር ጽጋብ መዝሙር ዶ ክትዕድሉልና ጥዕመኩም ድዩ? እዝውር ኣለኹ፣ ቁሩብ ክድንጉየኩም እየ እምበር፣ ደሓን መምህር ኣሎ። ሕራይ ኣበይ መምህር ተኽሉ መዝሙር ዓድሉልና። መዝሙር 4 እንታይ ደኣ? ተጋግየ ኣሎ መስለኒ። እወ፣ ጽቡቕ ኣሎ። ናይ ድቃስ። እግዚኣብሔር ይደግፍኩም። ኣሜን። ጸሎት ቅዱሳን። ሕራይ። መዝሙር 130 ማማ ኤልሳቤጥ፣ 31 መምህር ሳራ፣ 32 መዓዛ ቅዱሳን፣ 33 ረዘነት፣ 134 ትምኒት፣ 137 ኣቦይ ቀሺ፣ 138 ኣቦይ ሙሉጌታ፣ 141 ኣነ ክወስዳ እየ፣ 142 ማማ ኤልሳቤጥ እንደገና፣ 146 መዓዛ ቅዱሳን፣ 147 ረዘነት፣ 148 ናባኹም ኣቦይ ሙሉጌታ። ቃለ ህይወት የስምዓልና። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዝቱን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ማማ ኤልሳቤጥ። ዘለኹ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት እትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓርንን ኣድሕነንን እናበልኪ ተማሕጸኒ። ስብሃት ንኣብን ንወልድን ንመንፈስ ቅዱስን ይኹን፣ ኣሜን። ኣሜን። ቃለ ህይወት የስምዓልና። ኣሜን። መዋእል ሰብ ዘይውዳእ ማማ ሳራ። ሕራይ መምህር። መዋእል ዘይውዳእ ናተይ ድያ? መዋእል ሰብ ዘይውዳእ፣ እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኪ፣ ኣብቲ ሸለልተኛን ከዳዕ ስጋ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም። ኦ ንጽህቲ ድንግል መዓዛ ቅዱሳን። ሕራይ መምህር ሓወይ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊኡ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት። ኦ ጎይታ፣ በዛ ለይቲ እዚኣ ንዓሞ ረዘነት። እሺ፣ ከመይ ኣምሲኹም? እግዚኣብሔር ይመስገን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩላህና ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ እትህቦም፣ ኦ ኣምላኽና መድሓኒናን፣ ኦ ተስፋ ኩላትና፣ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ እውን ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ የዘንቱ። ኣሜን። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ውዳሴ ስሉስ ቅዱስ ትምኒት። ከመይ ኣምሲኹም? ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ ይምሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ ይምሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ምሓረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ፣ ንሕሙማት ስብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጎይታ ርድኣና፣ ልማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ታኸ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተርእይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ፣ ኣደ ክርስቶስ ሰላም ንብለኪ፣ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና፣ ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ፣ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላክ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎት ሃይማኖት። ማማ ኤልሳቤጥ፣ መእተዊ ጸሎት ሃይማኖት። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸዓ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጸሎት ሃይማኖት ኣቦይ ሙሉጌታ። ሕራይ ኣቦይ መምህር፣ ቃለ ህይወት የስምዓልና። ናይ ሃይማኖት ጸሎት ኩሉ ብዝሓዘ፣ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለመ ዓለም ዝመጽእ ህይወት ተስፋ ንገብር። ኣሜን። ክርያላይሶን፣ ክርያላይሶን፣ ክርያላይሶን። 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 ክርያላይሶን፣ ክርያላይሶን። ቅዱስ፣ ቅዱስ፣ ቅዱስ። ማማ ሳራ። ሕራይ መምህር። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ ትመልክ እግዚኣብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላክ ኣባና ሕደር፣ ንበደልና ይቕሬታ ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣት ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለና። ኦ ጎይታ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን። ኣሜን። ምሕረትካ ኣምላክነ በከመ ኣበሳነ፣ በከመ ምሕረትከ ኣምላክነ ወኣኮ በከመ ኣበሳነ፣ በከመ ምሕረትከ ኣምላክነ ወኣኮ በከመ ኣበሳነ። ስምካ ይቀደስ፣ መንግስትኻ ትምጻእ፣ ይኹን ናይ ዕለት እንጀራና። ናይ ንስኻ ጸሎት፣ ኦ ጎይታ፣ እዛ መዓልቲ እዚኣ ጓደኛታት ተግባር ይምስላ። ሓሳብኹም ኩሉ ዋሳኹም ዝሓትም እዩ። ስራርሕኹም ሰብ ስለ ዝኾንካ፣ ምን ቅዱስ እንታይ ተቐረፍኒ እንተገኘ፣ ብኣምላኽ ሰላም ክንሓድር ሰላማዊ ጎይታ በሉ። እዛ ናይ ድቃስ ግዜ ንኻብ ኩሉ ሽንፈት ነጻ ግበረኒ። ካብ ኩሉ ክፉኣትን ካብ ኩሉ ፈተና ሰላም ክህልወኒ ናይ ሰላም ምትሕብባር ኣድርገኒ። ብዘይምርመር ዘይውሰን ፍልጠትካ ክበጽሕ ኣብለና። ንስኻ ንዘለኣለም ዝኽእልካ ኣሜን። ኦ ጎይታ፣ ፍቓድ ግበረልና፣ ምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ናብ ዝበደሉና በደልና ከም ዝሓደግናሎም፣ በደልና ምሳና ኣይትግበረና። እኳ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ፍቁር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ንፍጡር ወድኺ ኢየሱስ ክርስቶስ ንጎይታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ተጸለየ ጸሎት፣ ተማህለልናዮ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኩልኹም ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ዘዘለኹም ኮንኩም ግዜኹም እናወሃሃድኩም ብጥብኣትን ብኣንቃድዎን ትከታተልዎ ዘለኹም ርሕሩሕ ፈጣሪና ክሳብ ሰዓት ዘብጽሓና ናይ ባህሪ ምስጋና ይብጽሓዮ። ንዓኻትኩም ከኣ ንኹላኩም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር ዝረኣናዮ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 14 ሓፈሻዊ መልእኽቲ ኣብ ካልኦት ሰባት ዘይምፍራድ ዝብል፣ ምናልባት እቶም ዝነበርና ንመዘከርታ፣ እቶም ዘይነበርና ኸኣ እንታይ ከም ዝነበረ፣ ኣብ ካልኦት ሰባት ዘይምፍራድ። ዘይምፍራድ ሓደ ፍርዲ ናይ ኣምላኽ እምበር ፍርዲ ናህና ከም ዘይኮነ። ካልኣይ ከኣ ሰብ ደጋዊ እዩ ዝርኢ እምበር ውሽጣዊ ክርኢ ኣይክእልን እዩ። እግዚኣብሔርሰ ልበ ይርአይ ወእግዚኣብሔርሰ ገጸ ይርአይ። እቲ ንሕና ብደጊኡ ንሪኦ ሰብ በዘራርብኡ፣ በላባብስኡ፣ በቀማቕምኡ ብደጋዊ ንሪኦ፣ ኣምላኽ ዝሪኦ ግን ካልእ ክኸውን ስለ ዝኽእል ፍርዲ ናይ እግዚኣብሔር እዩ። ውሽጥን ደገን ክንርኢ ስለ ዘይንኽእል ከኣ እቲ ውሽጥን ደገን ዝርኢ ንዑ ፍርዲ ክንህብ እምበር ኣብ ልዕሊ ካልኦት ሰባት ክንፈርድ ከም ዘይብልና ኢና ተማሂርና። ሎሚ ከም ፍቓድ እግዚኣብሔር እንሪኦ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 15 እዩ። ኣርባዕተ ንኡሳን ኣርእስታት ኣለዎ። ካብ 1 ክሳብ 6 ንባዕልኻ ዘይኮነ ንኻልኦት ምሕጓስ ዝብል ቀዳማይ ኣርእስቲ ሒዙ ኣሎ። ነዚኣ ከተንብቡልና ግዜ ዘለኩም ፍቓደኛታት ዝኾንኩም ምልክት ግበሩለይ። ካልኣይ ኣርእስቲ ካብ 7 ክሳብ 13 ወንጌል ንኣይሁድ ኮነ ንኣህዛብ ሓደ እዩ። ኣብ ወንጌል ሌላን ጉሌላን ከም ዘየሎ ማለት፣ ዓብን ንእሽቶን፣ ጻድቕን ሓጥእን፣ ኣማንን ከሓድን ወንጌል ንኹሉ እዩ ማለት። ሕራይ ትምኒት፣ ኣዴና ትምኒት እታ ቀዳመይቲ፣ ካብ 1 ክሳብ 6 ንባዕልኻ ዘይኮነ ንኻልኦት ምሕጓስ ትብል ከተንብባልና ኢኽን። ሕራይ ካልኣይቲ፣ ሓብትና ረዘነት ካብ 7 ክሳብ 13 ወንጌል ንኣይሁድ ኮነ ንኣህዛብ ሓደ እዩ ዝብል። ሳልሳይ መኣዛ ቅዱሳን ሓብትና ካብ 14 ክሳብ 21 ጳውሎስ ሃዋርያ ኣህዛብ ዝብል። ሓንቲ ተሪፋትና ኣላ፣ ፍቓደኛታት ዝኾንኩም። ጳውሎስ ናብ ሮሜ ክበጽሕ ከም ዝሓሰበ ትብል ኣላ ሃና። ዝጥዕመኩም? ሓጻር እንተኾይና ኣነ ከንብባ። ቁሩብ ንዊሕ ኢላ እያ፣ ደሓን እያ። ደሓን። ኣናተይ ንዐን ሃቦና ኣቦና፣ ኣነሳ ከንብብ። ሕራይ ጽቡቕ። ሕራይ እምበኣረይ፣ ትምኒት ሓብትና ለዊጣትክን ኣላ ኣዴና ኤልሳቤጥ፣ ካብ 1 ክሳብ 6 ከተንብባልና ኢኽን። ሕራይ። ሕራይ። ክጅምሮ ዶ? እዋ፣ እዋ። እምበኣርሲ ንሕና ብርቱዓት ዝኾንና ድኻም እቶም ድኹማት ክንፀውር ንርእስና እውን ባህ ከይነብል ይግባአና እዩ። ከምቲ ጽሑፍ ጸርፊ እቶም ዝጸረፉኻ ኣባይ ወደቐ ዝብል ክርስቶስ ድማ ንርእሱ ባህ ዘብል ኣይደለየን እሞ ነፍሲ ወከፍና ንብጻዩ ምእንቲ ክሃንጾ ብሰናይ ነገር ባህ የብሎ። ብትዕግስትን ብምጽንናዕን ጽሑፋትን ተስፋ ምእንቲ ክኾነልና እቲ ቀደም እተጻሕፈ ዘበለ ኩሉ ንምህሮና እዩ እተጻሕፈ። ግናኸ ሓቢርኩም ብሓደ ኣፍ ኮንኩም ንኣምላኽ ንሱ ከዓ ኣቦ ጎይታና ኢየሱስ ክርስቶስ ምእንቲ ከተኽብሩስ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ልዕሊ ዶ ከተብሉለይ? ሕራይ። ሓስቡ ይብለኩም ኣለኹ። ቃለ ህይወት፣ ቃለ ህይወት የስምዓልና። እና ይቅርታ መቸም። ጽቡቕ፣ ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ካብ 7 ክሳብ 13 ወንጌል ንኣይሁድ ኮነ ንኣህዛብ ሓደ እዩ ዝብል ሓብትና ረዘነት። እሺ፣ በስመ አብ ወመንፈስ ቅዱስ። ክርስቶስ ነቲ ተስፋ ኣቦታት ከጽንዕስ ምእንቲ ሓቂ ኣምላኽ ኣገልጋሊ ግርዘት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ ተቐበልኩም ነንሕድሕድኩም ተቐባበሉ። ኣህዛብ ግና ከምቲ ጽሑፍ ስለዚ ኣብ ማእከል ኣህዛብ ከም እመስግነካ ንስምካ እውን እዝምር ኣለኹ ዝብል ንኣምላኽ ምእንቲ ምሕረቱ የመስግንዎ። ከም ብሓድሽ እውን ኣቱም ኣህዛብ ምስ ህዝቢ ኮንኩም ተሓጐሱ ይብል። መሊሱ ኸዓ ኩላትኩም ኣህዛብ ንጎይታ ኣመስግንዎ፣ ብዘለዎ ህዝብታት እውን ይወድስዎ ይብል። ኢሳያስ ድማ ደጊሙ እቲ እሱር እሰይ ክኸውን እዩ፣ እቲ ኣብ ህዝቢ ኣህዛብ ክገዝእ ዝትንስእ ብኡ እውን ኣህዛብ ተስፋ ክገብሩ እዮም ይብል። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብምሉእነት ይምላእኩም። ኣሜን። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ሓብትና ረዘነት ካብ 14 ክሳብ 21 ሓብትና መኣዛ ቅዱሳን። ክብሪ ንኣምላኽ ይኹን። ኣሜን። የሕዋተይ ብዛዕባኹምሲ ብጽቡቕ ነገር ምሉኣት ምዃንኩም ብፍልጠት ዘበለ ኩሉ ከም ዝመላእኩም ንሓድሕድኩም ብምምዕዓድ እውን ከምዚ ዝኾነልኩም ኣነ ባዕለይ ተረዲአዮ ኣለኹ። ግናኸ እቲ ብመንፈስ ቅዱስ እተቐደሰ ምስዋእ ኣህዛብ ቅቡል ምእንቲ ክኸውን ብወንጌል ኣምላኽ እናኣገልገልኩ ናይ የሱስ ክርስቶስ ኣገልጋሊ ንኣህዛብ ምእንቲ ክኸውንሲ በቲ ካብ ኣምላኽ እተዋህበኒ ጸጋ ከም ዘዘከርኩኹም ኮይኑ ብሓደ ወገን ኣዝየ ደፊረ ጽሕፈልኩም። እምበኣርሲ ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ዘይገብሮስ ክዛረበሉ እኳ ኣይደፍርን እየ እሞ ብናይ ኣምላኽ ብየሱስ ክርስቶስ ከም ዝምክሓሉ ኣለኒ። ከምዚ ካብ ኢየሩሳሌም ከባቢኣን ጀሚረ ክሳዕ ኢሊሪኮን ነቲ ወንጌል ክርስቶስ ብምሉእ ሰበኽክዎ። ከምቲ ብኡ ዘይተነገረሎም ከርእይዎ እዮም፣ እቶም ዘይሰምዑ እውን ከስተባህሉ እዮም ዝብል ጽሑፍ ደኣ እምበር ኣብ ልዕሊ እቲ ካልእ ሰብ ዝመስረቶ ምእንቲ ከይሃንጽስ ኣብቲ ክርስቶስ እተሰመየሉ ዘበለ ወንጌል ከይስበኽ ክብረተይ ገይርዮ ኣለኹ። ክብሪ ንኣምላኽ ይኹን። የቐንየለይ ኣቦና። ቃለ ህይወት የስምዓልና፣ ቃለ ህይወት የስምዓልና። ኣሜን። ኣይ፣ ሓብትና ትምኒት ካብ 22 ክሳብ መጨረሻ። እሺ፣ ስለዚ ኸዓ ናባኻትኩም ካብ ምምጻእ ብዙሕ ሳዕ ተኸልከልኩ። ሕጂ ግና ኣብዚ ሃገር እዚ ስፍራ ስለ ዘይብለይ ናባኻትኩም ምምጻእ እውን ካብ ብዙሕ ዓመታት ሒዘ ስለ ዝናፈቕኩ፣ ንስጳኛ ክኸይድ ከለኹ ናባኻትኩም ክመጽእ እየ። ክሓልፍ ከለኹ ክርእየኩም፣ ቅድም ቁሩብ ብምርኣይኩም ምስ ጸገብኩ፣ ካብኡ ንንየው ድማ ብኣኻትኩም ክስነ ተስፋ እገብር ኣለኹ። ሕጂ ግና መቄዶንያ ክኸይድን ነቶም ኣብ የሩሳሌም ዘለዉ ናይ ቅዱሳን ድኻታት ገንዘብ ከውጽኡ ፈትዮም ስለ ዘለዉ፣ ነቶም ቅዱሳን እናገልገልኩ ናብ የሩሳሌም እኸይድ ኣለኹ። ሰሚሮምዎ እዮም እሞ፣ ሰብ ኤዶም እውን እዮም። ካብቲ መንፈሳዊ ርክቦም እቶም ኣህዛብ ካብ ተማቐሉስ፣ ንሳቶም ድማ በቲ ንስግኦም ዘድሊ ከገልግልዎም ዝግባእ እዩ። እምበኣርሲ እዚ ምስ ወዳእኩ፣ እዚ ፍረ እዚ እውን ምስ ሓተምኩሎም፣ ብኣኻትኩም ኣቢለ ንስጳኛ ክኸይድ እየ። በቲ ናባኻትኩም ምምጽአይ ከኣ ብምልኣት በረኸት ክርስቶስ ከም ዝመጻእኩ እፈልጥ ኣለኹ። ኣሕዋተየ፣ ካብቶም ኣብ ኣይሁድ ዘለዉ ዘይኣምኑ ክድሕን፣ ኣገልግሎተይ ንየሩሳሌም እውን ኣብቶም ቅዱሳን ስሙር ምእንቲ ክኸውን፣ ምሳኻትኩም ምእንቲ ክዓርፍሲ፣ ብፍቓድ ኣምላኽ ብሓጎስ ናባኻትኩም ክመጽእ፣ ብጎይታና ኢየሱስ ክርስቶስን ብፍቕሪ መንፈስን ብጸሎትኩም ምእንታይ ምሳይ ናብ ኣምላኽ ክትጋደሉ እምዕደኩም ኣለኹ። ኣምላኽ ሰላም ምስ ኩላትኩም ይኹን። ኣሜን። ኣሜን፣ ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና ከለኹም። ካብዚ ቀጺልና ሓውና መምህር ተኽለማርያም ናይዚ ምዕራፍ 15 ክንበበልና ዝጸንሐ ጽሙቕ ኣቢሎም ከንብቡልና እዮም፣ ክገልጹልና እዮም። ንሓውና መምህር ተኽለማርያም መንፈስ ቅዱስ ዝዛረበሉ፣ ንኹላህና በረኸት ዝኸውን ህያው ቃሉ ኣብ ኣንደበቶም ከንብር፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣውደ ምህረት ንሓውና መምህር ተኽለማርያም ወፍዮ ኣለኹ። የቐንየለይ ኣቦይ ሙሉጌታ፣ ክብረት ሃበለይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣተይ ፍትሑኒ፣ ኩላትኩም ተሳተፍቲ ናይዚ ጉባኤ ኸኣ ኣብ ጸሎትኩም ዘክሩኒ። ከምቲ ኣቦና ዝበልዎ፣ ከምዚ ክነንብቦ ዝጸናሕና፣ ሎም መዓልቲ ከም ፍቓድ እግዚኣብሔር መልእኽቲ ሃዋርያ ጳውሎስ፣ ቅዱስ ጳውሎስ ናብ ሰብ ሮሜ ምዕራፍ 15 ክንርኢ ኢና። ኣብዛ ምዕራፍ እዚኣ ሃዋርያ ጳውሎስ ነቶም ብርቱዓት ነቶም ድኹማት ክሕግዝዎም ከም ዘለዎም ይነግረና ወይ ከዓ ይሕብሮም። ንኣምላኽ ብሓደ ኣእምሮ ብሓደ ኣፍ ምኽባር ዝለዓለ መኽሰብ ከም ዘለዎ እውን የዘኻኽረና። ኣብ መወዳእታ ኣብ ነንሕድሕድና ምቅብባል ወይ ከዓ ሓድነት ክህልወና ኣገዳሲ ከም ዝኾነ የጉልሕ ወይ ከዓ ይገልጽ። ድሕሪ እዚ ሃዋርያ ጳውሎስ ምእንትኦም ጸሎት የቕርብ፣ ኣብታ ፍቕዲ 13 ዘላ ማለት እዩ። ኣብኡ ቀጺሉ ኣብ መወዳእታ መደምደምታ ከዓ ሓሳብ ልቡ የካፍሎም፣ እንታይ ከም ዝሓስብ ዘሎ ማለት እዩ። ኣብቲ ክርስቶስ ድሮ ዝተሰብኮ ቦታ ከም ዘይሰብኽ፣ እዚኣ ንባዕሉ ኣቦይ ሙሉጌታ ብቀሺ ክገድፈሎም እዩ። ምክንያቱ ሓደ ጳጳስ ናይ ሓደ ንኡስ ሃገረ ስብከት ተደኣ ኮይኑ ኣብኣ ተደይ ኮይኑ ካልእ ጳጳስ መፂኡ ክሰብኽ ኣይክእልን እዩ። ዋላ ሕጂ እውን ብቀኖና ከምኡ ዝካየድ ዘሎ እዩ። ግን ዝያዳ ነቦታት ክገድፈሎም እዩ። ንፁር ገለፀሎም፣ ከምዚ ምዃኑ ከዓ ይገልፀሎም። ሃዋርያ ጳውሎስ ናብ ስፓኛ ክኸይድ ከም ዝሓሰበ፣ ከምኡ እውን ንሮም ብኡ ገይሩ ክመፅእ ከም ዝኾነ ከዓ እቲ መደቡ ይገልፀሎም። ብዛዕባ እቲ ንድኻታት ንምሕጋዝ ዘውፅኦ መደብ እውን ይዛረብ። ከምዚ ዝኣመሰለ ጉዕዞ ሓደጋ ዘለዎ ስለ ዝኾነ ከዓ ንየሩሳሌም ክምለስ ከሎ ማለት እዩ፣ ብፀሎቶም ክሕግዝዎ ይላበዎም። ካብታ መጀመርታ ደላ ካብ ፍቕዲ 1 ክሳብ 6 ደላ ነዚ ይመስል። ኣብታ ናይ መወዳእታ ምዕራፍ ሃዋርያ ጳውሎስ ኣብ ናይ 14 ማለት እዩ፣ ኣብ መንጎ ብርቱዓትን ድኹማትን ዘሎ ፍልልይ ይገልጽ። ሕጂ እቶም ብርቱዓት ከመይ ዝኣምሰሉ እዮም? ቅኑዕ ፍርዲ ዝፈርዱ። ቅኑዕ ክንብል ከለና ፍርዲ ኣምላኽ ማለት እዩ። ቅኑዕ ቅንዕና ካብ ጌታ እዩ ዝመጽእ። እንተ ደኣ ቅኑዓት ኮይኖም ንጌታ ይፈልጥዎ እዮም ማለት እዩ። ሓቂ ዝፈልጥ ንጌታ ይፈልጦ እዩ። ሓቂ ክገብር ዝኽእል ሰብ ንጌታ ከይፈለጠ ሓቂ ክገብር ኣይክእልን እዩ። ፍልጠት ወንጌል ከዓ ዘለዎ ዝተምሃሩ ማለት እዩ። ንድኹማት ክፀርዎም ይግብኦም፣ ክፀርዎም ኣለዎም ከዓ ብል። እቶም ሓያላት ብዛዕባ እቲ ብሕጋዊ መንገዲ ክገብርዎ ዝኽእሉ ነገራት ክሓስቡን ኣካይድኦም ከዓ ንካልኦት ብኸመይ ከም ዝፀልውን ክሓስቡን ይግብኦም። ንዕኦም ዝጠቕሞም ጥራሕ ዳይኮነሲ ከምቲ ክነንብቦ ፀናሕና ነቶም ካልኦት ንብፃይካሲ ብኸመይ ኢኻ ናብቲ ናይ ኣምላኽ መንገዲ ከተምፅኦ ትኽእል ብምሕሳብ ዳ እምበር በቲ ዝግብኣካ ጥራሕ ብኻድ ቅኑዕ ከም ዘይኮነ ይረዳእና ማለት እዩ። ብርቱዕ ንብፃዩ ምእንቲ ዕግበት ገዛእ ርእሱ ዘይኮነስ ምእንቲ ዕቤት ብፃዩ ክሐጉሶ ይግብኦ። እዚ ከዓ ምእንቲ ንዓይ ደይኮነሲ ወይ ከዓ ነቲ ኣነ ብርቱዕ እየ ዝብል ሲ ንዕኡ ደይኮነሲ ንካልኦት ከመይ ገይሩ እዩ ናብቲ መንገዲ ኣምላኽ ዘእትዎም ኢሉ ኩሉ ግዜ ክሓስብ ኣለዎ። ብፍላይ ከዓ ኣብቲ ካብ ፍቅዲ 14 ዝጀመረ ብዛዕባ ምብላዕ ስጋ ይኹን ድኾነ ይኹን ነገር ሲ እንተ ደኣ ንብፃይካ ዝሰፍዎ ኮይኑስ ዘይምግባር ማለት ይግባኣካ እንከሎ ሲ ዘይምግባር። ንሕና ኣብነት ክርስቶስ ክንስዕብ ኣለና። Be like Christ። ክርስቶስ ከመይ እዩ ገይሩ? ንሕና ከዓ ናቱ ሰዓብቲ ክንከውን ኣለና። ሰብ ገይሩ ወይልና ኣይኮንና ንገብር። ክርስቶስ እቲ ዝገበሮ እዩ ነጊርና፣ ዘይገበሮ ኣይነገረናን፣ ዘይበሎ ከዓ ኣይገበረን። ንሰብ ንምድሓን ኣብ ዝገበሮ ዕዮ ንርእሱ ይረሳዕ እያ። ምክንያቱ ሓላፍነት ርእሱ የጥፋእ ማለት እዩ። ከምቲ ተፃሒፉ ዘሎ ክርስቶስ ንርእሱ ኣብ ክንዲ ዘሐጉስ ነቲ እቶም ንኣቦ ዝፀርፍዎ ዝነበሩ ፀርፊ ተቐበለሎም። ንሱ እዩ ተቐቢሉሎም፣ መግረፍቶም ተቐቢሉሎም፣ ንኩላትና ማለት እዩ። ሕክንዳና እዩ ተሰቒሉ፣ ሓጢኣት ዘይገበረ ሓጢኣት ናይ ኩላትና ተሸኪሙ። ሃፍታም እንከሎ ደኺዩ፣ ፈላጥ እንከሎ ከም ዘይፈልጥ ኮይኑ ማለት እዩ። ክርስቶስ ንርእሱ ኩሉ እቲ ኣብ ቅዱሳት ፅሑፋት እተፀሓፈ ንትምህርትና እዩ። ሕጂ ከዓ ነዚ ዋላ ናይ ብሉይ ኪዳን እውን ንትምህርትና ከም ዝኾነ፣ ብሉይ ኪዳን እውን ንሕና ገና ከም ንስዕቦ ማለት እዩ። እቲ ኣብ ቅዱሳን ፅሑፋት ዝርከብ ምፅንናዕ ነቶም ዝሳቀዩ ዕጉሳት ክኾኖም ዘተባብዖም እዩ። እቲ ፅሑፍ ከዓ ኩሉ ክኾነና ክእል እዩ ንዓና። ኣብ ግዜ ሓዘንና፣ ኣብ ግዜ ሓጎስና፣ ኣብ ኩሉ ነገር፣ ኣብ ግዜ ጥርጥር እንተ ደኣ እቲ ቃል ኣምላኽ ሲ ንኩሉ እዩ ዝኾነና ማለት እዩ። ሃዋርያ ጳውሎስ ሓደ ዓይነት ኣረኣእያ ምእንቲ ክህልዎም ዘይኮነስ ስኒት ምእንቲ ክህሉ እዩ ዝፅሊ። ምክንያቱ ሓደ ዓይነት ኣተሓሳስባ ወዲ ሰብ ክህልወና ኣይክእልን እዩ፣ ግን ስኒት ክህልወና ኣለዎ። እቲ ስኒት እቲ ትዕግስትን ምፅንናዕን የድሊ። ነዚ ፅቡቅ ባህርያት እዚ ከነማልእ ዘኽእለና ኣምላኽ እዩ። ምክንያቱ ኣብኡ ተተፀጊዕና ንሱ ኩሉ ክገብረልና ይኽእል እዩ ማለት እዩ። ሰዓብቲ ክርስቶስ ብምዃንና ሓደ ሓሳብ ከም ዝህልወና ይገብረና። ልክዕ ከም ሰንበት ክንመፅእ ከለና ሲ ኩላትና ሓንቲ ሓሳብ እያ ዘላትና። ሙሉእ ብሙሉእ ምስኡ ተሰማሚዕና፣ ተሰማሚዕካ ብሓደ ድምፂ ብሓደ ኣፍ ውዳሴ ኣምልኾ ክንገልፅ ንኽእል ኢና። እዚ ከዓ ኣብ ቅዳሴ ኢና ንገብሮ ማለት እዩ። ሕጂ then six Oriental Church ዝበሃላ ሲ ሓደ ኮሚዩን፣ ብሓደ ኮሚዩን ንገብር ማለት እዩ። ኣብኡ ከይድና ንሕና ቅዱስ ቁርባን ክንወስድ ንኽእል፣ ንሳተን እውን መፅአን ኣባና ክወስዳ ይኽእላ። እዚ ከዓ ባህሊ ኣይክልክለናን እዩ፣ ልምዲ ኣይክልክለናን እዩ፣ ዋላ ዝኾነ ኣከዳድና እውን ኣይክልክለናን እዩ ማለት እዩ። ብሓደ ድምፂ ኮይንና፣ ብሓደ ኣፍ ኮይንና ንሕና ኩላትና ንኣምልኾ እግዚኣብሄር ማለት እዩ። ከምቲ ክርስቶስ እተቐበለና እቶም ብርቱዓት ንድኹማት ንቀበሎም፣ ድኹማትን ብርቱዓትን ሙሉእ ሕብረት ይመስርቱ። ኩሉ ተግባርካ ንክብሪ ኣምላኽ ይኹን። እዚኣ ናይ ብሓቂ ኩላትና ክንገብራ ዘለና እያ። እዚኣ ከዓ ትእዛዝ ንዓና እዩ። ኩሉ ንገብሮ ነገር ንክብሪ ኣምላኽ ክኸውን ኣለዎ። ንኣምላኽ ምውዳስ ብቃል ጥራሕ ዘይኮነስ ብግብሪ ዝተመርኮሰ ይኹን። ከቢድ እዩ፣ ይርዳእኒ ናብ ኩላትና፣ ግን እዚ እቲ ትእዛዝ። እቲ ዕዮ ክርስቶስ ዝተዋህበና ነቲ ክህልወና ዝግባእ መንፈስ ቅዱስ ንከነርኢ እዩ ዝተዋህበና። ምክንያቱ እንተ ደኣ ከምኡ ደይገርና እቲ ዕዮ ክርስቶስ ዝተዋህበና እንታይ እዩ ድብል ኣብ ትንቢት ኤርምያስ ምዕራፍ 48 ፍቅዲ 10፣ እቲ ንዕዮ እግዚኣብሄር ዕሽሽ ኢሉ ዝገብሮ ርጉም ይኹን። እቲ ንዕዮ እግዚኣብሄር ዕሽሽ ኢሉ ዝገብሮ ርጉም ይኹን። እቲ ሓላፍነትና ምኩስታር ተደኣ ኮይንና ብሰናይ ግብሪ ወይ ከዓ ንኣምልኾ እግዚኣብሄርና ፅቡቅ ጌርና ክንገብራ ኣለና። ዕሽሽ ክንብላ የብልና። ኣብ ኣገልግሎት ከዓ ከምቲ ኩሉ ግዜ ዝምህሩና ኣቦታትና ንእሽተይ ኣገልግሎት ዝበሃል የለን፣ ከም መክሊትና ኢና። ኣምላኽ ነቲ ንእስራኤላውያን ዝኣተዎ መብጽዓ ምእንቲ ክፍጽም ኢሉ ነዚ ተቐበሎ። እስራኤላውያን ዘይበቕዑ እኳ እንተነበሩ፣ ክርስቶስ ግን ነቲ መብጽዓታት ፈጺምዎ ንኹሎም መጸ፣ ንኽፍጽሞም መጸ። ብቑዓት ኣይኮኑን፣ ግን ንሳቶም ከዓ ክፈርዱ የብሎም። ነቶም ኣሕዛብ ብቑዓት ኣይኮኑን ኢሎም ከዓ ክፈርዱ የብሎም። ስለዚ እቲ ደርኣየና እዩ ዝብለና ዘሎ። እቲ ደርኣየና ንሱ ንስኻትኩም ከዓ ከምኡ ግበሩ እዩ ዝብለና ዘሎ። ኣይሁድ ከም ነቶም ኣሕዛብ ጓኖት ገይሮም ምእንቲ ከይኩንንዎም፣ ጎይታ ነቶም ዝሓልየሎም ኣሕዛብ እውን ከምኡ እዩ ዝገበረሎም። ስለዚ ልክዕ ብሓደ ዓይኒ እዩ ዝርእየና ማለት እዩ ንኹላትና። እዚ ከዓ መወከሲ ኣብ መዝሙር 18:49 ኣሎ። ኣምላኽ ከም ዝናዝዝ፣ ውዳሴ ከዓ ኣብ ኣሕዛብ ከም ዝዝመር የመልክት። ከምኡ እውን ኣብ ዘዳግም 32 ፍቕዲ 43 ኣሕዛብ ምስ ህዝቢ ጎይታ ኮይኖም ብሓደ ብሓባር ጎይታ ከምልኹ ብቐጥታ እተኣዘዘ ትእዛዝ እዩ ይብል። ከምኡውን ኣብ መዝሙር 117 ፍቕዲ 1 ኣሕዛብ ንጎይታ ክውድስዎ እዮም። እዚ ከዓ ብሓባር ኮይኖም ማለት እዩ። ኣብታ ናይ መጨረሻ ዘለኻ ኢሳያስ ምዕራፍ 11 ፍቕዲ 10 እቲ ኣቦ ዳዊት ዝነበረ እሰይ ኣቦ ሓጎ ጎይታና ኢየሱስ ክርስቶስ ይኸውን። ብሓደ ኩላትና ብሓንሳእ ንሓብር ማለት እዩ። እዛ ጥቕሲ እዚኣ ክርስቶስ መድሓኒ ኣሕዛብ ክኸውን ምዃኑ ብንጽር እያ እትሕብር። እዚኣ ከዓ ኣብታ 12 ዘላ ማለት እዩ። ሃዋርያ ጳውሎስ ካብ ኢሳያስ ጠቒሱ ኣሎ፣ ኣሕዛብ ኣብኡ ክውከሉ እዮም ትብል እያ ማለት እዩ። ስለዚ ነቲ ተስፋ ዝሃቦም ኣምላኽ ክመልኦ ይጽሊ ወይ ከዓ ክገብሮ ይጽሊ፣ ብሓጎስን ብሰላምን ክመልኦም ይጽሊ፣ ይጽልየሎም ኣሎ። ነቲ ዝተዋሃቦም ተስፋሲ መታን ክበጽሕዎ መብጽዓታቱ ብምእማን ብተስፋ ክሕጎሱ ይኽእሉ እዮም። እዚ ብሓይሊ መንፈስ ቅዱስ ክግበር ይከኣል እዩ። ኩሉ ከዓ ብሓይሊ ኣምላኽ እዩ ዝግበር ማለት እዩ። ሃዋርያ ጳውሎስ ምስቲ ክምህሮም ኢሉ ዘይኮነስ ዘጠንቅቖም ኢሉ ነቲ ነዊሕ ደብዳቤ ከም ዝፀሓፈሎም ይሕብር። ሕጂ ንሳቶም ብፍላይ እቶም ብርቱዓት እዮም ዝበሃሉ ሲ ይፈልጥዎ እዮም፣ ነንሕድሕዶም ክተዓራረሙ ይኽእሉ እዮም። ግን ሓንቲ ነገር ኣላ። ሃዋርያ ጳውሎስ ተኣዚዙ ስለ ዝኾነ ወይ ከዓ ብክርስቶስ ዝተዋሃቦ ስለ ዝኾነ፣ ሓላፍነት ዝተዋሃቦ ስለ ዝኾነ ሓላፍነቱ ከርኢ ኣለዎ። ከርኢ ስልጣኑ ከርኢ ኣለዎ ደይኮነሲ ክገብር ኣለዎ። እቲ ዝተባሃሎስ፣ እቲ ዝተኣዘዞ ብጎይታ ዝተዋሃቦስ ክገብሮ ኣለዎ። እዚ ከዓ ንኣሕዛብ ብፍሉይ መንገዲ ክጓሲ ኢሉ ስለ እተፀውዐ ምዃኑ ገለጸሎ። እወ ንስኻትኩም ከምዚ ክትገብሩ ትኽእሉ ኢኹም፣ ከምዚ ክትገብሩ ትኽእሉ ኢኹም፣ ግን ንዓይ ሓላፍነት ኣለኒ። ኣነ ሓላፍነተይ ልክዕ ከም ኣቦታትና ማለት እዩ። ዘይንፈልጥ ኣይኮንናን። ሕማቕ ክንገብር ከለናስ ይርዳእና እዩ፣ ንፈልጥ ኢና። ግን ካህንና እንታይ እዩ ዝብለና ኣቦታትና? ከምዝን ከምዝን ክትገብር ኣይነበረካን ኢሎም ይምዕዱና፣ ይዛረቡና ማለት እዩ። ዘይንፈልጦ ኮይንና ኣይኮንና፣ ግን ሓላፍነቶም ስለ ዝኾነ እንተ ደኣ ገለ ክንገብር ሪኦምናሲ ክብሉና ኣለዎም። እንተ ደኢሎምና ግን ንዕኦም እዩ። እቶም ብእምነት ድልዱላት ኢና ዝብሉ መንፈሳዊ ሓቂ ከም ዘለዎም ንጹር እዩ። እቶም ብእምነት ድልዱላት ንሕድሕዶም ክመዓዓዱ ይኽእሉ እዮም። ስለዚ እቲ ሃዋርያ ዝበሎ ማዕዳ ብዙሕ ኣየድልዮምን እዩ። ይኹን እምበር ንሓድሕዶም ክገሳሰጡ ወይ ከዓ ክመዓዓዱ እኮ እንተኸኣሉ፣ ሃዋርያ ጳውሎስ ግን ብትብዓትን ብንጹር ጽሒፍሎም እዩ። እዚ ከዓ ሓላፍነቱ ንመታን ከውርድ ኢሉ እዩ። ከምኡ ዝገበረሉ ምኽንያት ከዓ ቅኑዕ እዩ። ምኽንያቱ ብጸጋ ኣምላኽ እተዋህበ ሃዋርያነት ንኣሕዛብ እዩ። ኣብታ ካብ ፍቕዲ 5 እስካብ 16 ዘላ ማለት እዩ እዚኣ ትርእይዋ ኣለኹም። ብጸጋ ጥምቀትን ብመንፈስ ቅዱስን ዝተቐደስኩም ኮንኩም ኢኹም። ሓንሳእ ናብቲ ናይ ክርስቶስ ምስ ኣተኻ ልክዕ ብከምኡ መልክዕ ክትከይድ ኣለካ። እዚ ከዓ ብሃዋርያ ጳውሎስ ዝተዋህበን ኣይኮነን፣ ብኣምላኽ ዝተዋህበን፣ ግን ሃዋርያ ጳውሎስ ሓላፍነት ተዋሂብዎ ንዓኣቶም ክጓስ ማለት እዩ። You leave the garage open? No, a little better. Huh? If he doesn't come soon, I will close. If who? Thank you. ንኽብሪ ኣምላኽ ምእንቲ ከምፅኣሉ ኢሉ ደኣ እምበር ምእንቲ ርእሱ ኢሉ ኣይኮነን ከምኡ ዝገብር። ንኽብሪ ኣምላኽ ምእንቲ ከምፅኣሎም ኢሉ ደኣ እምበር ምእንቲ ርእሱ ኢሉ ኣይኮነን ዝገብር። ብዛዕባ እቲ ንኣምላኽ ዝምልከቶ ሃዋርያ ክርስቶስ ኮይኑ ኣብ ኣገልግሎቱ ይርከብ። ብዛዕባ ትእምርትታትን ጸጋን ክብሪ ካልኦትን ክዛረብ ኣይደፍርን እየ። ምክንያቱ ብዙሕ ነገራት እዩ ገይሩ። ብክብሪ ኣምላኽ ሲ ብክርስቶስ፣ ብሽም ክርስቶስ ኢሉ ሲ ሃዋርያ ጳውሎስ ብዙሕ ተኣምራታት እዩ ገይሩ። ዋላ ክዳኑ ከይተረፈ ከማን ንሰብ ከም ዘሕውን ነበረ እዩ ዝገልጽ። ግን ብዛዕባኡ ኣይኮነን ዝዛረብ። እዚ ግን ንክብሪ ኣምላኽ እዩ ዝገብሮ ነይሩ። የግዳስ ንኣህዛብ እዙዛት ምእንቲ ክገብሮም ብኣይ ካብ እተገብረ ሓያል ግብሪ ኣምላኽ ጥራይ እዩ ዝዛረብ። ኣነ መን ምዃነይ፣ ምክንያቱ እዚ ስቕ ኢሉ ከይነግረና እዩ ከይብሉ ሲ፣ እቲ ተኣምራት እውን ክርእይዎ ይግብኦም እዩ ማለት እዩ። መን ምዃኑ መታን ክፈልጡ። ሃዋርያ ጳውሎስ ተኣምራትን ውህበትን መንፈስ ቅዱስን ንክብሪ ኣምላኽ መታን ክዓየሎም ብሕልፊ ዝበለ ውህበት ከም እተዋሃቦ ገለጸ። እሱ ከዓ ይገልጸሎም ማለት እዩ። እቲ ቀዋሚ ጻውዒት ኣገልግሎቱ ኣብቲ ክርስቶስ ዝሰምዓሉ ቦታ ዘይኮነስ ኣብ ሓድሽ ዓውድታት ንምስባኽ እዩ ዝእውጅ። እዚኣ ከዓ እታ ዓንተወይ ዝበልኩኹም እያ። ንሓደ ጳጳስ ኣብ ሓደ ቦታ ኣብቲ እዚኣ ዝብል ዘሎ ሲ ክርስቶስ እንተ ደኣ ተሰቢኹ ኮይኑ ኦልሬዲ ናብኡ ኣይከይድን እዩ። ሕጂ ንምንታይ ደኣ ንሮም ከይዱ እንተ ደኣ ኢልና፣ ሮም መጀመርታ ግዜ ንሱ እዩ ሰቢኹ። ምክንያቱ ዋላ ይፈልጥዎ ተነበሩ ሲ ጌሾም መፂኦም ናብ ቆሮንጦስ ክመፁ ከለዉ ዝረኣይዎ ምናልባት እምነት ይህልዎም ይኸውን ደኣ እምበር፣ ንሱ ግን ንመጀመርታ ስለ ዘይተሰበኸሎም እዩ ዝኸይድ ዘሎ። ዋላ ሓደ ሃዋርያ ወይ ዓብዪ ወንጌላዊ ናብ ሮሜ ስለ ዘይበፅሐ፣ ናብ ሰብ ሮሜ ዝፀሓፎ መልእኽቱ ነቲ ንሮማውያን ዝሃቦም መሰረታዊ ስርዓት ዝጥሕስ ኣይነበረን። እቲ ኣብ ኢሳያስ 52:15 ዝርከብ ሓሳብ ስም ኣምላኽ ኣብቲ ዘይፍለጥ ቦታ ከም ዝተሓዝ ስለ ዝገልጽ ኣገልግሎቱ ምስ ፍቓድ ኣምላኽ ዝሰማማዕ እዩ። እዚ ከዓ ሕጊ ኣምላኽ ኣይጠሓሰን ማለት እዩ። ከምኡ ብምግባሩ ሲ ኣይጠሓሰን፣ ንዓና ንትምህርቲ ኢሉ እዩ ዝገብሮ ዘሎ ማለት እዩ። ናብ ሮሜ ንኸይመጽእ ዝዓግቶ ዝነበረ ዝዓበየ ነገር ኣብቲ ክርስቶስ ዘይተሰበኸሉ ቦታታት ናይ ምስባኽ ሓላፍነት እዩ ነይሩ። ቅድሚኡ ክገብሮ ዝነበሮ ነገራት ስለ ዝነበረ ከዓ ዋላ እኳ ይምነ እንተነበረ ክኸይድ ኣይከኣለን ቀልጢፉ ማለት እዩ። ኣብ ብምሉኡ ኣብያተ ክርስቲያን ክርስቶስ ምእንቲ ክስበኽ ኣብ ኩለን እተን ቀንዲ ከተማታት ኣብያተ ክርስቲያናት ተመስረተ። ሕጂ ኣብ ኩሉ ዝኸዶ ቤተክርስትያን እንዳመስረተ እዩ ዝኸይድ ነይሩ ማለት እዩ። ስለዚ ሃዋርያ ጳውሎስ ክርስቶስ ዘይተሰበኸሉ ቦታታት ይደሊ ነበረ እምበር ኣብቲ ኦልሬዲ ክርስቶስ ዝተሰበኸሉ ሲ እንታይ እሞ ክብሎም ከደግፎም ይኽእል እዩ፣ ግን እቶም ካልኦት ሃዋርያት ስለ ዝሰበኽዎ ንሳቶም እውን ናቶም ሓላፍነት እዩ ክሰብኩ ማለት እዩ። ሃዋርያ ጳውሎስ ግን ከምቲ ዝበልናዮ ንኣህዛብ ክሰብኽ ሓላፍነት ተዋሂብዎ እዩ። ካብዘን ዝሓለፋ ሓያሎ ዓመታት ናብ ሮሜ ክበጽሖም ሓያል ባህጊ ነበሮ። ሓድሽ ኪዳን ሃዋርያ ጳውሎስ ናብ እስፓኛ ከም ዝኸይድ ኣይጠቅስን እዩ። ኣብዚ ሓድሽ ኪዳን ንስፔን ከም ዝኸደ ኣይነግረናን እዩ፣ ግን በቲ መጽሓፍቲ ናይ ኣቦታት ተወኪስና እንተ ደኣ ኮይና፣ ከምዚ ሃይማኖት ኣበው ማለት እዩ ክንብሎ እንተ ደኣ ኮይና ግን፣ ወይ ጽሑፋት ናይ ኣቦታት ዘሎ ምስክር ከም ዝኸደ እዩ ዝብል። ይኹን እምበር ምስክርነት ናይታ ጥንታዊት ቤተክርስትያን ንስፓይን ከም ዝኸደ ይገልጽ ማለት እዩ። ሓገዝ ንምርካብ መንፈሳውነቶም ንምሕዳስን ንተወሰነ እዋን ጥራይ እዩ ደው ክብል ሓሲቡ ነይሩ። እዚ ከዓ ንዓኣቶም ክድግፎም፣ ንሳቶም እውን በቲ ዝከኣሎም ክድግፍዎ ማለት እዩ። ኣምላኽ ከምኡ ክገብረሉ ከዓ እዩ ዝምነ ነይሩ። ነቶም ድኻታት ቅዱሳን ምእንቲ ከገልግሎም ናብ የሩሳሌም ክኸይድ መደበ። እዚ ከዓ ሓሳቡ ይነግሮ ማለት እዩ። እቲ ሓሳበይ ከዓ እዚ ምስ ወዳእኩ ኣነ ኣብ የሩሳሌም ክኸይድ እየ። ዋላ እኳ እቶም ኣይሁድ ክቐትልዎ ይጽበይዎ እንተነበሩ፣ እዚ ግን እቲ መደብ ኣምላኽ ስለ ዝኾነ ካብኡ ኣይፈርሕን፣ ካብኡ ከዓ ኣይሃድምን እዩ ዝብል ዘሎ። ኣብ ማንጎ ኣብያተ ክርስትያናት ዘሎ መንፈስ ፍቕርን ምሕዝነትን ኣብ ፍቕዲ 26 ማለት እዩ ንጹር እዩ። እቶም ኣመንቲ ብፍትሕን ብምሕረትን ዝጥመሩ እዮም። መንፈሳዊ ነገራት ክንብል ከለና ብስብከት ወንጌል ወይ ከዓ ብእምነት ካብ ምስማዕ ማለት፣ እምነት ካብ ምስማዕ እዩ ዝመጽእ። ስጋዊ ነገራት ንኣካላትና ዘድልዮ ነገራት ማለት እዩ። ኣየድልን እዩ ስጋዊ ነገራት ማለት ኣይኮነን፣ ግን ኣየና ኢና ቅድም ንሰርዕ ክንሪኦ ኣለና። ኣገልግሎቱ ምስ ወድአ ዕላምኡ ናብ ስፔን ምኻድ፣ ብኡ ገይሩ ከዓ ንሮማ ምኻድ ክኸይድ ምዃኑ የካፍሎም፣ ሓሳቡ እዩ ዝነግረሎም፣ ዝገልፀሎም ዘሎ ማለት እዩ። ብበረኸት ብሓይሊ ኣምላኽ ባዶ ኢዶም ከይመፁ ተመባፅዖም። እዚ ከዓ መባእ ሒዞም ክመፁ እዩ ዝብሎም ዘሎ። ወይ ከዓ እቲ ክልግስልኩም ዘሎ ምክንያቱ ካልኦት ኣለዉ ክሕግዞም ዝግብኦ ማለት እዩ። ተመባፅዖም ናይ ፀሎት ሓላፍነት ንኩሎም ይሓቶም። እዚ ፀሎት ንኩላትና፣ ምክንያቱ እታ ቀንዲ ናይ ብሓቂ ንሰይጣን ተፍርሖ እንተላ ሓንቲ ፀሎት እያ። ንሳ ከዓ እታ ፀሎት ንምንታይ ኢና ክንፅሊ ከለና ሲ ሓንቲ ነገር ንብላ ኣላ። ኣብዚኣ እንተረኪበያ፣ ምናልባት ኣቦታትና ክሕግዙኒ ኮይኑ፣ ፀሎት ኩሉ ግዜ ክንፅሊ ከለና ሲ እዚኣ ብግእዝ ዘላ እክህደከ ሰይጣን በቅድመ ዛቲ እመ ቅድስት ቤተክርስትያን፣ ኩሉ ግዜ ንሸይጣን እኽሕደካ ኣለኹ ኢልና ኢና ንጀምር። እንተ ደኣ ሸይጣን ክሒድናዮ ከዓኒ ንሱ ኣይፈትዋን እዩ ማለት እዩ። ብኣኣ ስለ ንጅምር ኩሉ ግዜ ከዓኒ ፀሎት ኩሉ ግዜ ከነዘውትር ይግብኣና። ፀሎት ኩሉ ግዜ ክንገብር ኣለና። ብስመ ኣብን ወልድን መንፈስ ቅዱስን ኢልና ክንጅምር ከለና ንሰይጣን ነልግሶ ኢና ንብል። ዋላ እኳ ሎማዓንትስ ባህ ኣይበለንን፣ ደኺመ እየ ዘለኹ፣ ከምዚ ኮይነ እየ ዘለኹ ኢልና ካብቲ መዓልታዊ ፀሎት ንገብሮ ክንእለ ከም ዘይብልና እዩ ዝምህሮም ዘሎ ማለት እዩ። ፀሎት ኣገዳሲ ምዃኑ፣ ደስ ኢልካ ትገብሮ፣ ደስ ኣይበለካን ትገድፎ፣ ወይ ከዓ ደኺምካ ትገድፎ፣ ወይ ከዓ ምስ በርታዕካ ከዓ ትገብሮ ኣይኮነን። ፀሎት ኣብ ኩሉ ፀገማትን ፀበባትን ብቐንዱ ኣብ ምንታይ ከነዕርፍ ከም ዘለና ድማ የርእየና። ንሱ ደጋፊና እዩ። ቀዳመይቲ ሰይጣን ዝፀልኣ ነገር ተላ ፀሎት እያ። እዚኣ ከዓ ኣብታ ታሕቲ ያለትኩም። እዚኣ ከዓ ንክርስቶስ ኣሚንና ንሰይጣን ስለ ንኽሕዶ እዩ። ሃዋርያ ጳውሎስ ኣይሁድ ንዕኡ ዘለዎም ፅልኢ ይፈልጥ ነይሩ እዩ። ዋላ እኳ ይፍለጥ ደኣ እምበር ካብ ንየሩሳሌም ምኻድ ግን ጠጠው ኣየበለን። ናብ የሩሳሌም ዝገበሮ መብፅዓ ድማ ሓቀኛ ምዃኑ ይፈልጥ ነይሩ እዩ። እቶም ኣይሁድ ኣሕዋት ነቲ ሃዋርያ ጳውሎስ ኣብ መንጎ ኣህዛብ ዝገበሮ ዕዮ ብዓብዪ ፅልኢ ይርእይዎ ነበሩ። ንኣህዛብ ስለ ዝሓወሶም፣ ዋላ ንጎይታና ኢየሱስ ክርስቶስ እውን ዓርኪ ኣህዛብ፣ ዓርኪ ሓጥኣን፣ ዓርኪ ቀረፀኛታት እዮም ዝብልዎ ነይሮም። ስለዚ ሲ ንክርስቶስ ከምኡ ዝበልዎ፣ ንሃዋርያት ከምኡ እንተበልዎም ዋላ ሓንቲ ዘደንቕ ኣይኮነን ማለት እዩ። ብፀሎት ዝብህጎም ዝነበረ ሰለስተ ነገራት እዮም ነይሮም። እዚኣቶም ከዓ ካብ ኣይሁድ ፀላእቱ ምእንቲ ክድሕን፣ እቶም ኣይሁድ ኣሕዋቱ ሓንጎፋይ ኢሎም ክቕበልዎ፣ እታ ሳልሰይቲ ከዓ ከም ፍቓድ ኣምላኽ ብሓጎስ ናብኣቶም ክመፅእ። ፍቓድ ኣምላኽ ክፍፅም ናብ ሮሜ ከደ። እዚ ከዓ ኣብ ግብሪ ሃዋርያት 23:11 ክንረኽቦ ንኽእል ኢና። ብሓጎስ ግን ኣይኮነን። ኣምላኽ ምስኡ ከም ዝነበረን ህድኣቱ ከም ዘሐደሶን ዘጠራጥር ኣይኮነን። ምክንያቱ እቲ ተግባር ዝገብሮ ዝነበረ፣ እቲ ስራሕ ዝገብሮ ዝነበረ ናይ ኣምላኽ ስለ ዝኾነ ኩሉ ግዜ ኣምላኽ ምስኡ እዩ። ክፅልዩ ሓተተ። እንተኾነ ግን ሃዋርያ ጳውሎስ እዩ ንበረኸቶም ዝፅሊ ዝነበረ። ዋላ እኳ ፀልዩለይ እንተበሎም ንሱ እውን ዝያዳ ካብቲ ናታቶም ንዕኡ ዝፅልዩ ዝነበሩ ንሱ እውን ብዕፅፊ ንዓኣቶም ይፅልየሎም ነበረ። እሞ ክብርን ምስጋናን ንእግዚኣብሔር ኣምላኽ ይኹን። ፅን ኢልኩም ስለ ዝሰማዕኩምኒ ከዓ ኣብ ትገብርዎ ፀሎት እግዚኣብሔር ፅን ኢሉ ይስማዕኩም። ኣበይ መሪጌታ? ቃለ ህይወት፣ ቃለ ህይወት የስማዓልና መምህር ተኽለማርያም። ኣሜን። ቃለ ህይወት እንደገና ኣገልግሎትኩም ይባርኽ እግዚኣብሔር። እቶም ዝሰማዕና ከዓ በእዛን መንፈስ ሰሚዕና ኣብዚ ኣብ ቁርጥዕጥኡ ልቢ ዓቑርና ብህይወት ክንነብረሉ ናይ እግዚኣብሔር ቅዱስ ፍቓድ ይኹነልና። ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ግዜ ዘለኩም ወይ ዘለክን ሓብሩኒ። ሕራይ ኣብ ናይ መዝሙር ግዜ ኢና ዘለና። ስማዕ እንተልየ። ይስማዕ ኣሎ ኣቦና። ሕራይ። ኣይተዳለኹን ግን ክፍትን እኽእል እየ። ሕራይ፣ ሕራይ ማማ ሓፍትና ረዘነ፣ ፅቡቕ። እሺ። በስመ አብ ወመንፈስ ቅዱስ። ከም ብዝሒ ምሳሌ ልልኻ ኣምላኽ መሓረና፣ ኣምላኽ መሓረና። ከም ምሕረትካ እውን ይቕሬታ ሃበና፣ ይቕሬታ ሃበና። ኣንጽሃኒ ጎይታ ካብ እከይ በደለይ፣ ናይዛ ጸልማት ዓለም ከይከውን ዕድለይ፣ ከይከውን ዕድለይ። ኣነስ ፈለጥክዎ በደለይ፣ ኣነሳይ በደለይ። ኣንጽሃኒ ምሕረት ግበረለይ፣ ምሕረት ግበረለይ። ኣምላኽ ኣሕዘንኩኻ፣ እከይ እውን ገበርኩ። ይቕረ ክትብለኒ ቅድሜኻ ወደቕኩ፣ ቅድሜኻ ወደቕኩ። ቅድሜኻ ወዲቐ ክልምን ንዓኻ፣ ክልምን ጎይታይ መሓረኒ፣ ምውዳቐይ ርኢኻ፣ ምውዳቐይ ርኢኻ። ምስ ሒሳልኻ ኣምላኽ መሓረና፣ ከምቲ ምሕረትካ እውን ይቕሬታ ሃበና፣ ይቕሬታ። ተወዲኤ። ቃለ ህይወት፣ ቃለ ህይወት፣ ዝማሬ መላእክቲ፣ ዝማሬ መላእክቲ የስምዓልና ረዘነት ሓብትና። ኣሜን። ዝማሬ መላእክቲ የስምዓልና ንኹላህና። ግሩም ዝኾነ ናይ ንስሓ መዝሙር። እቲ ኣይተዳለኹን ዝብል ከኣ ቃለ ትሕትና ናይ ቅዱሳን ሓሳብ፣ ናይ ክርስቶስ ሓሳብ ስለ ዝኾነ ብጣዕሚ እሱ እውን ንባዕሉ መስዋእቲ እዩ፣ ንባዕሉ መዝሙር እዩ። ቃለ ህይወት የስምዓልና። ናይ ብሓቂ ካብቲ ቤተክርስትያንና ንግሆን ምሸትን ተሳሃለነ እግዚኦ፣ ኣብ ቅዳሴ ተሳሃለነ፣ ኣብ ጸሎተ ስርቂ ተሳሃለነ፣ ኣብ ጸሎተ ነግህ ተሳሃለነ፣ መሓረና፣ ይቕረ በለልና፣ በከመ ምሕረትከ ኣምላክነ ወአኮ በከመ አበሳነ እናበለት ትጽልዮ ግሩም ዝኾነ ናይ ንስሓ መዝሙር፣ ናይ ኣስተንትኖ መዝሙር ኢኺ ክትዝምርልና ጸኒሕኺ። እሞ ደጊመ ዝማሬ መላእኽቲ፣ ማህሌተ መላእኽቲ የስምዓልና። ነቶም ዝሰማዕና እውን ንበረኸት ይግበረልና። ሓብትና መኣዛ ቅዱሳን ክሳብ ትዳለዉ፣ መጽሓፍ ቅዱስኩም ክሳብ ትገልጹ፣ መዘከሪኹም ክሳብ ትዝክሩ፣ ከም ብዝሒ ሳህልኻ ኣምላኽ መሓረና፣ ከምቲ ምሕረትካ እውን ይቕሬታ ሃበና። ኣንጽሃኒ ጐይታይ ካብ እከይ በደለይ፣ ናይዛ ጸልማት ዓለም ከይከውን ዕድለይ። ኣነስ ፈለጥክዎ ኣበሳይ በደለይ፣ ፍጹም ኣንጽሃኒ ምሕረት ግበረለይ። ኣምላኽ ኣሕዘንኩኻ እከይ እውን ገበርኩ፣ ይቕረ ክትብለለይ ቅድሜኻ ወደቕኩ። ቅድሜኻ ወዲቐ ክልምን ንዓኻ፣ ጐይታይ መሓረኒ ምውዳቐይ ርኢኻ። ከም ብዝሒ ሳህልኻ ኣምላኽ መሓረኒ፣ ከምቲ ምሕረትካ እውን ይቕሬታ ሃበኒ እናበለት እያ ሓብትና ክትዝምረልና ጸኒሓ። ዝማሬ መላእኽቲ የስምዓልና ብድጋሜ። ሕራይ መምህር ሳራ፣ ሜት ኢኽን ዘለኽን መምህር ሳራ? እወ፣ ኣቦይ መሪጌታ፣ እታ ናይ ንስሓ ጸሎት፣ መዝሙረ ዳዊት 51፣ መብዛሕትኡ ከምኡ ኮይኑ ተሰሚዑ። ሕራይ፣ እስኪ ካብታ 51 ዝኾነ ዝመጻልክን ጥቕሲ ኣንብባልና መምህረይ። ኦ ኣምላክ፣ ከምቲ ዓብዪ ምሕረትካ መሃረኒ፣ ከም ብዝሒ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ። ብጣዕሚ ጽቡቕ። ያ። እወ፣ ብጣዕሚ ጽቡቕ። ናይ ኩላ ናይ ንስሓ መዝሙር እያ። ኣነ ኣበሳይ ይፈልጦ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኮንካ ክትርከብሲ፣ ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ማለት እቲ ኩሉ ንገብሮ ንሰባት ክንብድል ከለና መጀመርያ ሕጊ እግዚኣብሔር ኢና ንጥሕስ፣ ነቲ ኣይትግበርዎ ዝበለና ቃል ኢና። ስለዚ ልበ ኣምላኽ ዳዊት፣ ኣብ ኦርዮ፣ ኣብ ሰይቲ ኦርዮ በደል ክፍጽም ከለኹ ነቲ ኣይትዘሙ፣ ሰይቲ ሰብኣይ ኣይትኺድ ዝብል ሕጊ ኸኣ ኣፍሪሸ። ኣብ ልዕሊ ኦርዮ በደል ክፍጽም ከለኹ ንብጻይካ ከም ነፍስኻ ኣፍቅሮ፣ ንርእስኻ ትጸልኦ ንኻልኦት ኣይትግበሮ፣ ኣይትቕተል፣ ንጹህ ደም ኣይተፍስስ ዝብል ኩሉ ሕግኻ ንዓኻ ጥራይ በደልኩ። ኣብ ቅድሜኻ እውን ሰብ ይብድል ነይሩ እንዲ፣ ስለምንታይ ንዓኻ ጥራይ ዝብል ሰብ ኣይበደለን እንዲ? ብዙሕ ሰብ ስለ ዝሓቶ፣ መጀመርያ ሰብ ንሕጊ ኣምላኽ የፍርስ፣ መጀመርያ ነብሱ እዩ ዝብድል። እሞ ብጣዕሚ ጽቡቕ፣ ኣዴና መምህር ሳራ ቃል ህይወት የስምዓልና። ሕራይ ካልኦት? ኦኬ፣ ካልኦት? ሕራይ ንመዘከርታ ዝኣክል ከም ብዝሒ ሳህልኻ ምስ በለት ተኻላይቲ ኣንጽሃኒ ጐይታይ፣ ምሕረት ግበረለይ ኢላ እያ ትጅምር። ምእንቲ መዘከርታ ኮነና ምእንቲ። ኣቦና ህይወት እየ፣ ከመይ ኣምሲኹም ኩልኹም? እግዚኣብሔር ይመስገን። ህይወት ሓብትና ድሓን ዶ ኣምሲኹም? እግዚኣብሔር ይመስገን። ኣብታ ናይ ሬታ ዘላትኒ ኣብ ኤፌሶን 4:32 እንታይ ኣብዚ፣ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ነንሕድሕድኩም ተለዋህትነት ተደናገጽትን ኮይንኩም ይቕረ ተባሃሃሉ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብታ ምስታ መጽሓፍ ክንመሃራ ሓውና መምህር ተኽሉ ዝገለጸልና እውን ምስኣ እውን ተኣሽሙ ትገብር እያ። ብጣዕሚ ጽቡቕ። ኤፌሶን 4:32 ከምቲ ጐይታ ይቕረ ዝበለልኩም፣ ምኽንያቱ ከም በዝሒ፣ ከምቲ ምሕረትካ እውን ይቕረ ይቕሬታ ሃበና እዩ ዝብል፣ ከምቲ ክርስቶስ ይቕረ ዝበለልኩም ንስኻትኩም ከኣ ቃል ህይወት የስምዓልና። ህይወት ሓብትና ኤፌሶን 4 እቶም መዘከሪ ንሕዝ ዘለና፣ ምሕንጣጥ ኣይንዘንግዕ። ምኽንያቱ፣ ንወረቐት ሓንሳብ እሞ ንገሮ ኩሉ ሻዕ ክዛረብ ኢሉ፣ ድሕሪ ወርሒ እንተገንጺልናዮ፣ ድሕሪ ዓመት ተገንጺልናዮ፣ ድሕሪ 10 ዓመት ተገንጺልናዮ፣ እቲ መዘክር ኣብኡ ክጸንሓና እዩ። እሞ፣ ነተን ትሰምዖ ዘለና ምጽሓፍ ኣይንግደፍ። ሕራይ ተኻላይቲ ኣንጽሃኒ ጐይታይ ካብ እከይ በደለይ ናይዛ ጸልማት ዓለም ከይከውን ዕድለይ ትብል ኣላ። ነዚኣ ትምልከት ሓንቲ ጥቕሲ፣ ሓንቲ ጥቕሲ ጌርና ክንሓልፈን ኢና። ኣንጽሃኒ ጎይታይ ካብ እከይ በደለይ፣ ናይዛ ጸልማት ዓለም ከይከውን ዕድለይ። ሕራይ ንኹሉ እንዳረኣናዮ ከይድ ዘዝመጸልና፣ ኣነስ ፈለጥክዎ ኣበሳይ ድበደለይ፣ ፍጹም ኣንጽሃኒ ምሕረት ግበረለይ። ኣምላኽ ኣሕዘንኩኻ እከይ እውን ገበርኩ፣ ይቕረ ክትብለለይ ቅድሜኻ ወደቕኩ። ቅድመኻ ወዲቐ ክልምን ንዓኻ፣ ጎይታይ መሓረኒ ምውዳቐይ ርኢኻ። ብዙሕ ውዕለት ኣምላኽ፣ ብዙሕ ምሕረት ኣምላኽ ኢና ንዝክር ግዜና ንጠቐመሉ። እቲ ከተርቲ ወዲቖም ዝደርበይዎ እግዚኣብሔር፣ እቲ ኩሉ ዝፈልጥ ኣምላኽ ብዘይፈልጦ ሳምራዊ ገይሩ ከመይ ገይሩ ከም ዘለዓሎ፣ ኣገልግሎት ሕያዋይ ሳምራዊ ዝበሃል ንዝክሮ ኢና። ቅድሜኻ ወዲቐ ክልምን ንዓኻ፣ ጎይታይ መሓረኒ ምውዳቐይ ርኢኻ። ምውዳቑ ስለ ዝረኣየ፣ ሰባት ገዲፎሞ ክሓልፉ፣ ንሱ ብዘይተጸበዮም ሰባት፣ ንሱ ብዘይተጸበዮም ኣገባብ፣ ንሱ ሳምራዊ ኢሉ ዝፍንፍኖ ዝነበረ ሰብ ይመጽኡ፣ ነቲ ኩሉ ህይወት ከም ዝረክብ ገይሩ ማለት እዩ። እግዚኣብሔር ኣብ ዝወደቕናሉ ብዝፈቐደ ሓዲሩ፣ ብዝፈቐደ ብንፈልጦም ብዘይንፈልጦም፣ ብንሕና ንጽበዮም ብዘይንጽበዮም ገይሩ፣ ዋላ ትጽቢት ናህና ንጽበዮ ነገር እንተዘይኮነ፣ ኣምላኽ ግን ዝጨንቆ ኣምላኽ ኣይኮነን። ክብሪ ንዝኽሪ ስሙ ይኹን። ሕራይ ካልኦት ብዛዕባ እዚ መዝሙርና? ሓንቲ ክፍትን ደቦና። ሕራይ፣ ሕራይ ረዘነት ሓፍተይ። ኣብ መዝሙር ዳዊት ምዕራፍ 5። እወ። ኣነ ግና ብብዝሒ ሳህልኻ ናብ ቤትካ ክኣቱ፣ ብፍርሃትካ ናብ ቅድስቲ መቕደስካ ኣቢለ ክሰግድ እየ። ምስኣ ትሰማማዕ ትኸውን? ብጣዕሚ ጽቡቕ። ብጣዕሚ መዝሙር ዳዊት ምዕራፍ 5 ቁጽሪ 7፣ 6። ኖ፣ 6። ቁጽሪ 7፣ I'm sorry። ብጣዕሚ ጽቡቕ፣ ብጣዕሚ ጽቡቕ ረዘነት ሓፍትና። ወአንሰ በብዝኃ ምሕረትከ እበውእ ቤተከ ወእሰግድ ውስተ ጽርሐ መቅደስከ በፈሪሆትከ። ኩሉ ግዜ ካብቲ ማዕጾ ቤተክርስትያን ሓሊፍና ኣብ ቤተ መቕደስ ክንሰግድ ከለና ንብሎ፣ ንጽልዮ ጸሎት ኢና፣ ኣንፊ መገድና። ወአንሰ በብዝኃ ምሕረትከ እበውእ ቤተከ ወእሰግድ ውስተ ጽርሐ መቅደስከ በፈሪሆትከ ኣትብል። ብጣዕሚ ጽቡቕ ረዘነት ሓፍትና። ሕራይ ካልኦት? ካልኦት? ሕራይ ዝማሬ መላእኽቲ የስምዓልና። እቲ መዝሙር ዕሙቕ ዝበለ እዩ። ሙሉእ ምሸት ወዲእና እውን ኣምሲና እውን ክንውድኦ ኣይንኽእል ኢና። ግን እቲ ሓሳባት ኩሉ እቲ ቤተክርስትያን ተቕርቦ ኣገልግሎት ምንጩ መጽሓፍ ቅዱስ ምዃኑ፣ ጸሎትና፣ ማህሌትና፣ ውዳሴና፣ ናይ መርዓ፣ ናይ ቀብሪ፣ ናይ ጥምቀት ኩሉ ኣገልግሎትና ካብ መጽሓፍ ቅዱስ ምዃኑ ኢና ንርኢ። ምናልባት ድሕር ኢልኩም ዝኣተኹም እንተሊኹም፣ ኣብ መልእኽቲ ሃዋርያ ቅዱስ ጳውሎስ ናብ ሮሜ ምዕራፍ 15 ኢና ዘለና። ኣርባዕተ ንኡሳት ኣርእስቲ ኣለዎ። ንባዕልኻ ዘይኮነ ንኻልኦት ምሕጓስ፣ ንብጻይካ ከም ነብስኻ ኣፍቀሮ ይብል እቲ ሕጊ። ሕጊ እምነት፣ ሕጊ ትሩፋት ከኣ፣ ቃል ጎይታ ከኣ ንባዕልኻ ዘይኮነ ንብጻይካ ልዕሌኻ ርእዮ፣ ምእንቲ ብጻይካ ዋጋ ክፈል ዝብል፣ እዚ ናይ ትሩፋት ናይ ብጽእና ስራሕ እዩ ማለት እዩ። ወንጌል ንኣይሁድ ኮነ ንኣህዛብ ሓደ እዩ። ስለዚ ካብዚ ምጽኣ እያ ቤተክርስትያንና ወንጌል ንኹሉ ምስጢራት ንኣመንቲ ትብል ማለት እዩ። ዝኾነ ሰብ ወንጌል ቤተክርስትያን ኣትዩ ወንጌል ክሰምዕ ይኽእል እዩ ማለት እዩ። ምስጢራት ዝፍጸመሉ ግን እምነት ምስ ተቐበለ፣ እቲ ኣገባብ ናይቲ ቤተክርስትያን ምስ ፈጸመ እዩ ማለት እዩ። ወንጌል ግን ወንጌል ንኹሉ። ምኽንያቱ ይፈለጠ እግዚኣብሔር ኣይሁዳዊ ወኣረማዊ ኣምጣነ በዓል እግዚኣብሔር ይኣክል ለኩሉ ይብል። ምኽንያቱ ብኣምላኽ ሌላን ጉሌላን የልዎን። ሃዋርያ ጳውሎስ ሃዋርያ ኣህዛብ ክኸውን፣ ኩላህና ካብ ንፈልጦ ካብቶም 12 ሃዋርያት ኣይኮነን። ጎይታ ከሎ እውን ሃዋርያ ኣይነበረን። ቅድስቲ ቤተክርስትያን ግን ብትኽክል ከምቶም ካልኦት ሃዋርያ ብጎይታ ተጸዊዑ። ሃዋርያት ሰባት ጸዊዖም ሰቢኾም ዘምጽዎ ዘይኮነስ ብቐጥታ ብኣምላኽ ተጸዊዑ ዝመጸ ስለ ዝኾነ ሃዋርያ ኢላ ሰይማቶ ኣላ። እቲ ናይ መወዳእታ ጳውሎስ ናብ ሮሜ ክበጽሕ ከም ዝሓሰበ። ስለዚ እንታይ እዩ ንዓና እሞ ከምቲ መምህር ኣስፊሖም ክገልጹልና ዝጸንሑ፣ ከም ዝበፅሕን ከም ዘይበፅሕ እንታይ እዩ እቲ ንዓና መልእኽትና? ናብ ዝኾነ ክንከይድ ከለና ፍቓድ ኣምላኽ ጾም ጸሎት ጌርና ከም ፍቓድ ኣምላኽ እዚ ጉዕዞ እዚ ፍቓድካ ድዩ? እዚ ጉዕዞ እዚ ንኽብርኻ ድዩ? እዚ ጉዕዞ እዚ ሓደጋ ኣለዎ ድዩ ኢልና ብጾምን ጸሎትን ክንጅምሮ። ፍቓድ ኣምላኽ እንተዘይኮይኑ ከዓኒ ዋላ ዝመደብናዮ ነገር ከነቋርጾ። ፍቓድ ኣምላኽ እንተኮይኑ ከዓኒ ዝኾነ ይኹን ካብ ፍቓድ ኣምላኽ ክንወፅእ ከም ስለ ዘይብልና እዩ። ከምዚ ሓሲበ ተኸልከልኩ፣ ከምዚ ክመጻኩም እቲ ኣብ ህይወትና ዘጋጠም ንትምህርትና እዩ እሞ ንሕና ከዓ ክንጥቀመሉ ቃል ቅዱስ ፍቓድ ይኹነልና። ስለዚ ሎሚ እቲ ግዜ ናይ ጉባኤ በፂሕና ኣለና። ካብዚ ምዕራፍ 15 እዚ ተማሂረ፣ እዚ ተረዲኤ ንብሎ እንተልዩ፣ ከምኡ እውን እዚ ተረዳእንን ካብዚ ጥቕሲ እዚ ካብዚ ቁፅሪ እዚ ንብሎ እንተልዩ እቲ ግዜ ናይ ጉባኤ እንጠቐመሉ። ሕራይ መምህር ሳራ። መምህር ሳራ ሚት ኢኽን ዘለኽን? ሶሪ። ኣንቶይ መምህር ተኽሉ ክምህረና ከሎ ፅቡቅ ገይሩ ኣረዲኡና፣ እግዚኣብሔር ዝተመስገነ ይኹን። እና ግን ኣነ ሓንቲ ሽግር ኣላህኒ። ብዙሕ ግዜ እወ ነቶም ዝደኸሙ ብፆትካ ክተብሎም፣ ክተባብኡ ምእንቲስ ክተሐጉሶም ከም ዘለካ ይርዳእኒ። ግን መብዛሕትኡ ግዜ እቲ ዘሐጉሶም ካብ ኣምላኽ ወፃኢ ጥራይ ክኸውን ዝፅበዩ እንድሕር ኮይኖም ከመይ ትገብር? ሕጂ ብፀሎት ምብርታዕ ድማ ገሊኦም ብዙሕ ዘየሐጉሶም ይህሉ ወይ ድማ ካብ ዓቕሚ ንላዕሊ ዝበዝሐ ኮይኑ ዝረኣዮም ክህሉ ይኽእል እዩ። ሕጂ ንኦምሲ ከመይ ጌርካ ብፀሎት ክትደክም ኣለካ ማለት ድዩ ንኦም ክትሕግሶም ምእንቲ? ወይስ I think ክንፀንዕ ከም ዘለና እዩ ዝመስለኒ። እሞ ከመይ ጌርካ እሞ እቲ ባላንስ ከመይ ከም ዝግበርን እንታይ ሽሙ ክኾነናስ ትምህርቲ ዝኸውን ነገር ሲ ክትህቡናስ ተስፋ ገብር። እሺ፣ ቃለ ህይወት የስምዓልና መምህር። ሓውና መምህር ተኽለማርያም ኣብ መስመር ኣለዉ። እታ ዕድል ነቦና መምህር ኣስፋሕ ኣቢሎም ክገልፁልና ንመምህር ተኽለማርያም ዕድል ክህቦም እየ። ናባኹም ኣብ ሙሉጌታ። ደሓን ግለፅዋ ኣለኹ እንዳ ኣነ ደኣ። ኣይፋልኩም፣ ደሓን። ሕራይ ትሕትናኹም ወከፍ። መምህር ሳራ ስለ ተሳትፎኽን ስለ ሕቶኽን ንኣምላኽ ነመስግኖ። ዘመን ኣገልግሎትክን ይባርኽ እግዚኣብሔር። ኣብ ዝሓለፈ ግዜና ንሰብ ስልጣን ምእዛዝ ኣብ ዝብል ኣርእስትና ተመሊሳ ነይራ እታ መልሲ። እንታይ እዩ? ከነኽብሮም ኣለና፣ ክንእዘዞም ኣለና፣ ኩሉ እቲ ዝግባእ ክንገብር ኣለና። ንኣምላኽ ከሓዱ፣ ኣብ ጣዖት ስገዱ፣ ንዓና ኣምልኹ እንተ ደኣ ኢሎም ግን እምቢ ክንብሎም ከም ዘለና። ምኽንያቱ ካብ ንሰብ ንኣምላኽ ምእዛዝ እዩ ክንብሎም ዘለና። ስለዚ እቶም ንሕና ድኹማት ነቶም ዝደኸሙ ከነሐጉስ፣ ንሕና ብርቱዓት ዝኾንና ድኻም እቶም ድኹማት ክንፀውር ንባዕላህና እውን ባህ ከነብል ይግባአና ኢሉ ንብጻዩ ምእንቲ ክሃንጾ ብሰናይ ነገር ባህ የብሉ። ኣነጺሩ እዩ ቀሚጥዎን ዘሎ ማለት እዩ። እንተርኢናዮ ኣብ 2ን 3ን ንብጻዩ ምእንቲ ክሃንጾ ነፍሲ ወከፍና ንብጻዩ ምእንቲ ክሃንጾ ብሰናይ ነገር ባህ የብሉ። ኣቐሚጥዋ ኣሎ ማለት እዩ። እቲ ባህ ነብለሉ ብሰናይ ነገር እምበር ካብ ሰናይ ወጻኢ እንድሕር ባህ ከነብሎ ፈቲና ነቲ ሰብ እውን ክንጎድኦ ኢና፣ ንሕና እውን ክንጉዳእ ኢና ማለት እዩ። ስለዚ ብንጹር ነፍሲ ወከፍና ንብጻዩ ምእንቲ ክሃንጾ ብሰናይ ነገር ባህ የብሎ ኢሉ። ደጊሙ እንታይ ኢልዎ? እተን ትእዛዛት ብንጹር ክርእየን ኣብ 5ን 6ን ከምቲ ናይ ክርስቶስ ጌርኩም ሓደ ሓሳብ ክትሓስቡ ይሃብኩም ይብል። እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ፣ ሓሳብና ከይተረፈ እቲ ንምሕጓስ ድዩ ንምሕጋዝ ድዩ ንገብሮ ሲ ካብ ሓሳብ ክርስቶስ ዝመንጨወ ክኸውን ከም ዘለዎ። ኣብ 7ን 8ን ልክዕ ከምኡ ኣቐሚጡ ኣሎ። ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ። ንሕና ሓጥኣን ኮለና፣ ንሕና ድኹማት ኮለና፣ ከም ዝተን ቀጥታዊ ዝኾና ናይቲ መልእኽቲ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ ኢሉ። ስለዚ እቲ ክንሕጉሶም ዘለና፣ ክንድግፎም ዘለና በቲ ኣምላኽ ዝኸብረሉ፣ ንዓና ንበረኸት ዝኸውን፣ ንዓኣቶም ከዓ ንበረኸት ዝኸውን እምበር ንሰባት ከነሕጉስ ኢልና ካብቲ እግዚኣብሔር ዝሕጎሰሉ፣ ካብቲ ንዓቶም ክጠቕሞም ዝኽእል፣ ንዓና እውን ካብቲ መስመርና ከውፃና ዝኽእል ብዘየሕጉስ ብዓለማዊ ነገር ከነሕጉሶም እንተ ደኣ ፈቲና ተተሓሒዝና ኢና ንጠፍእ ማለት እዩ። ምኽንያቱ እንታይ እዩ? ጓል ሄሮድያዳሲ ነቦኣ፣ ንሓወቦኣ ከተሐጉስ ክትስዕስዕ ኮላ ስቕ ኢላ ኣይኮነትን ትስዕስዕ ነይራ፣ ወይ ክሕጎስ ስለ ዝደለየቶ ኣይኮነትን። ማእሰይ ኣእምሮ እዮ ትጥፍእ፣ ማእሰይ ክትዕወተተሉ ትኽእል፣ ማእሰይ ንልቡ ክትሰርቕ ትኽእል፣ ማእሰይ ሓሳብ ልባ ሰምረላ ምስ ኣዲኣ ተሰማሚዐን እየን። ስለዚ ምስ ተሓጎሰ ዋላ ፍርቂ መንግስተይ ኢልዋ ማለት እዩ። ሕጂ ይሕጎስ እዩ ዘሎ፣ ይሕጎስ ይመስሎ ኣሎ፣ እዚ ግን ሓጎስ ኣይኮነን ማለት እዩ። ስለዚ ሓወቦይ ፍርቂ መንግስቲ ኢልኒ ምስ በለታ፣ ፍርቂ መንግስቲ ዳታ ክገብረልና ሙሉእ መንግስቲ እምበር እንድሕር ዮሃንስ ኣልጊሱ ከዓ ካልእ ዝኽልክለና የለን። ሰበይቲ ክኸውን እየ፣ ኩሉ ንግስና ናህና ክኸውን እዩ፣ ርእሲ ዮሃንስ ሃብኒ ኢኺ ትብልዮ ኢላት። ወተከዘ ንጉስ በእንተ መሃላው እዩ ዝብል። ሽዑ ንሽዑ ኣብ ሓዘን ኣተወ፣ ገና ከይፈጸሞ ከሎ ነቲ ገበን ማለት። ክሳብ ሕጂ ከዓ በቲ ወገን እቲ ክውቀስ ነብር ኣሎ። ኣዲኣን እታ ነቦኣ ጠሊማ ምስ ካልእ ዘበለትን ከዓ ክሳብ ሕጂ በቦኣ ዘይትጽዋዕ ከም ጓል ኣድጊ ወለተ ሄሮድያዳ እዩ ዝብላ ወንጌል። ምኽንያቱ ኣብ መንጎ ኣቦኣን ኣዲኣን ዝነበረ ክብሪ መሰል ኣቦኣ ዘይትሕሉ፣ ዘይስርዕቲ ሰብ ስለ ዝነበረት ጓል ሄሮድያዳ ኢሉ ይጽዋዓ ማለት እዩ። ስለዚ እቲ ሰባት ንዝኾነ ሰባት ንሕጉሶ ብፍቓድ እግዚኣብሔር እምበር ካብ ፍቓድ እግዚኣብሔር ወጻኢ ከነሕጉሶም ኢልና እንተ ደኣ ፈቲንና ንኣምላኽ ከነሕዝኖ ኢና፣ ነብስና ክንጎድእ ኢና፣ ነቶም ሰባት ከዓ መሊሽና ክንልክሞም ኢና ማለት እዩ። ስለ ቃላቱ እግዚኣብሔር ተመስገነ ይኹን። ተመሊሻ ክትከውን ተስፋ ገብር ኣዴና መምህር ሳራ። እወ፣ ብጣዕሚ ኣቦይ መርጌታ ቃለ ህይወት የስማዓልና። ኣሜን፣ ኣሜን። ንኩላህና ቃለ ህይወት የስማዓልና። ሕራይ ካልኦት? ኣቦና ህይወት እየ ከመይ፣ ምስኣ ትኸይድ ኣላትኒ። ምናልባት ካብዚኣ ውፅእ ዝበለት ትኸውን፣ ግን ኩሉ ግዜ ክሓታ እየ ዝብል ነይሩ እሞ፣ ሕጂ ግን እታ፣ ብጸሎት ከመይ ኢልና፣ መምህር ተኽሉ እውን ገሊፅዋ ብደንቢ ገይሩ። እቲ ሃዋርያት ጳውሎስ ሓደ ዓይነት ኣረኣያ ምእንቲ ክህልወኩም ዘይኮነሲ ስኒት ምእንቲ ክህሉ ክኾን ብጸሎት ተራዳድኡ። ከምዚ ሕጂ ክትምህሩና ዝጸንሕኩም ከዓ ኣብዚኣ፣ እቲኣ ጽንሑ ምኽምፃ፣ ብዛ ሕጂ ክትብልዋ ዝጸናሕኩም እውን ሲ ብዛዕባ እንዳተደጋገፍካ፣ እታ ሓሙሽተን ሽዱሽተን ምስኣ ከዓ እታ ሸውዓተን ሸሞንተን ሕጂ ሲ ዲፈረንት ተብለን እንታይ ናይ ሰብኣይን ሰበይትን ሕጂስ ኣብዚኣ ዝተደጋገፉ ንቆልዑትና ደኣ ከመይ ኢና? ኩሉ ግዜ ኮሽን ዝሓታሲ ከም ሰብኣይን ሰበይትን ሕጂ ዲፈረንት ሃይማኖት ገሌኻ ኮተሊክ ገሌኻ ተዋህዶ። ሕጂ እቶም ቆልዑ ሲ ነብሎም ደለና ምዛ ሕጂ ትኸይ ኮይና ተሰሚዓትኒ ነንሕድ ነቶም ቆልዑ ሲ ልክዕ ከነእትዎም ከም ዘለና። ሕጂ ኣብቲ ሃይማኖት ሲ እቲኦም ቆልዑስ እንድሕር ኣብታ ናይ ሰበይቲ ጥራይ ተኸይዶም ወይ ኣብቲ ናይ እንታይ ዓይነት ኤግዛምፕል ኢና እዚኣስ ቁሩብ ተይሲ ክሓተኩም እየ ደሊ ነይሮም ኩሉ ግዜ። ግን ሕጂ እውን ሲ ምዚኣ ትኸይድ ኮይና ተሰሚዓትኒ እቲ ኩሉ ሲ ብጸሎት፣ ክትተሓጋገዝ ኣለካ እንዲ ዝብል ኣብቲ ሜሪጅ እውን ነቶም ቆልዑ ከዓ ክንርኢ ከም ዘለና። ኣይኖት ሃይማኖት በበይኒኡ፣ ዋላ ሓንቲ ተብል ግን ሓደ ሰብ ስኺ ጊቭ ኣፕ ክብዶ ኣለዎ ነቶም ቆልዑ ክብል። ስለምንታይ ሲ፣ እቲ ሰንበት ሰንበት ሲ ተፈላለኻ ትኸይድ ኣለኻ ማለት እዩ። እስያ ኩሉ ግዜ ክሓተኩም እየ። ኣይኖ ምዛ ሳብጀክት ኣይትኸውን ትኸውን ግን ከተብርሁልና ኣብኡ ከለኹም ደልየ ነይረ። እግዚኣብሔር መስገን። እቶም ብዙሓት ዘበልና እዚ ንሕሰብ እንዲሉ ከምቲ ሕጊ ቤተ ክርስቲያን ሓደ ዓይነት ቃል ኪዳንና ሓደ ዓይነት ሓደ እምነት ክኸውን፣ እዩ እቲ ሕጊ ኣምላኽ ሕጊ ቤተ ክርስቲያን ዝእዝዝ ብዝተፈላለየ ምኽንያት ከምኡ እንተ ደኣ ኮይኑ ከዓ ንሕና ብዙሓት እዚ ንሕሰብ ይብሉ ማለት እዩ። እቶም ቆልዑ ናፃ ንገብሮም፣ ናይ ምውሳን ዕድሎም ንህቦም፣ ኣብቲ ኸይዶም ርእዩ፣ ኣብቲ ኸዶም ርእዩ፣ ረእይዎ፣ ኣጽንዕዎ። ንሕና ብዝበልናኩም ሲ ንሕና ከምዚ ጸኒሕና፣ ንሕና ከምዚ መጺና፣ እቲ ዕድል ኣይረኸብናዮ እንዲ ወይ እቲ ዕድል ኣይተጠቐምናሉ እንዲ ንሕና ከምዚ ኮይንና። ስለዚ ንስኻትኩም ግን ንክልቲኡ ረኣይዎ። ንክልቲኡ ርኢኹም ከዓኒ፣ እዚ ናይ ኣቦኻ፣ እዚ ናይ ኣዴኻ ዘይኮነስ፣ ንክልቲኡ ርኢኹም ከዓ ኣብቲ ቅኑዕ ዝበልኩሞ ንክትውስኑ ምእንቲ ኪዱ ኣጽንዕዎ፣ ረኣይዎ ኢልና ናጻ ዓድል ክንከፍተሎም ጽቡቕ ነገር እዩ ማለት እዩ። ባየዝድ ከይኮንና፣ ምክንያቱ ሰበይቲ ናብቲ ንሳ ተኣምነሉ ክትወስዶም ትደሊ፣ ሰብኣይ ናብቲ ንሶም ዝኣምነሉ፣ እቶም ቆልዑ ሓዲ ገመድ ክተርፉ ማለት እዩ፣ ከምቲ ዝበልክዮ። ስለዚ ነቶም ቆልዑ፣ ልቦና ኢና ንቦም ማለት እዩ። ልቦና ንቦም፣ ባዕላቶም ክውስኑ ዕድል ንቦም ማለት እዩ። ኩሉ ግዜ ኣቦና ብመልኣከ ሰላም ዝብልዋ ሓንቲ ሓሳብ ኣላ ማለት እዩ። ንሕና እንዳ መድሃኔ ዓለም ምፁ፣ ናብ ቀሺ ወልደ ትንሳኤ፣ ናብ ቀሺ ተስፎም ምፁ ኣይኮንና ንብለኩም ዘለና። ናብ ዝቐርበኩም ቤተክርስትያን፣ ናብ ተኣምንሉ ቤተክርስትያን፣ ናብ ተኣምንሉ እምነት ጥራይ እቲ ዝግባኣኩም ግበሩ ይብሉ ማለት እዩ። ስለዚ፣ ኣብዚ እውን ሕጂ ካብ ዝተፈላለያ ቤተክርስትያናት ዝመሃሩ ክመፁ ከለዉ፣ ተምሃሩ ቤተክርስትያን ሓንቲ እያ፣ ትምህርቲ ቤተክርስትያን ሓደ እዩ። ተምሃሩ፣ ተማሂርኩም ኣብ ዝጥዕመኩም፣ ብስራሕ ዲኹም ትቕይሮ፣ ብትምህርቲ ዲኹም ትቕየሩ፣ ቤተክርስትያን ዲኹም ትቕየሩ፣ ብዛዕባኡ ኣይትሸገሩ። ጥራይ ነቲ ትምህርቲ ብግቡእ ተምሃርዎ። ዲቁና ዝመሃር ይኹን፣ ቤት ትምህርቲ ሰንበት ይመሃር ዝኹን ዝመፁ፣ እቲ ትምህርቲ ቤተክርስትያን ጥራይ ተምሃሩ። እቲ ምግልጋል ግን ኣብ ዝደለኹም ቦታ ከተገልግሉ ትኽእሉ ኢኹም። ኣብ ካልእ ቤተክርስትያን ኣብ ጥቓና ዘሎ ክኸውን ንኽእል፣ ብትምህርቲ ብርሑቕ ቦታ ዘለዉ ክኸውን ንኽእል። ስለዚ ነቶም ወለዲ፣ ነቶም ውሉድና ብሱላት ጌርና ነዕብዮም፣ ዝውስኑ ክውስኑ ክኽእሉ። ኣደይ ናጻ ዕድል ሂባህና፣ ኣቦይ ናጻ ዕድል ሂብኒ፣ ንኽነጽንዕ ዕድል ሂቦምና፣ ንኽንውስን ዕድል ሂቦምና። ከምኡ እንተ ደኣ ጌርናዮም፣ ንኽልቲኡ ከፍቅርዎ እዮም። ኣብቲ ኣምላኽ ዝፈቐዶ ክንዲ ሰባት ምስ ኮኑ፣ ኣብ መርዓን ኣብ ደርዓን ምስ በጽሑ ኸዓ ኣብቲ ዘድልይዎ ክውስኑ እዮም። ኣብ ዝደልይዎ ምስ ወስኑ ኸዓ ብሓጎስ ንቕበሎ። ኣብ ናይ ኣዲኡ እንተወሲኑ ኣቦኡ ብሓጎስ ክቕበሎ ኣለዎ። ኣብ ናይ ኣቦኡ እንተወሲኑ ኸዓ ኣደ ብሓጎስ ክትቅበሎ ኣለዋ ማለት እዩ። ስለዚ እቶም ቆልዑ ክውስኑ ከም ዝኽእሉ ጌርና ክነዕብዮም ጽቡቕ ነገር እዩ። Thank you ኣቦና። ቃለ ህይወት የስምዓልና። ሕራይ ኣቦና በይ መልኣከ ሰላም ተወሳኺ ሓሳብ ኣለዎ? ኣይስምዑን ኣለዉ ግን። እወ፣ እወ፣ ኣይንሰምዖምን ኢና ዘበን። እወ፣ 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 ክደግማ እያ፣ ደሓን ቁሩብ ርሒቕ ኢሎም ሓቂ። ኦኬ፣ እሺ። ሕራይ፣ ጽቡቕ። እግዚኣብሔር ይመስገን ኣቦና ብመልኣከ ሰላም እንታይ እዮም ዝብሉ ዘለዉ? ሓደ፣ ብሕጊ ቤተ ክርስቲያን ሚክስድ ማረድ ማለት ዝተፈላለየ እምነት ኣይፍቀድን እዩ። ብዝኾነ ይኹን ክሰማምዑ ከለዉ ከዓ ኣብ እምነትካ ክኣቱ እየ፣ ኣብ እምነትካ ክኣቱ እየ ኢሎም እዮም ዝሰማምዑ መብዛሕቶም። ስለዚ ከምኡ እንተዘይኮይኑ ከዓ ተረዳዲኦም ነቶም ደቆም ኣብ ሓደ ቦታ ክወስድዎም ኣለዎ እምበር ሓደ መዓልቲ ናብቲ፣ ሓደ መዓልቲ ናብቲ እንተኮይኑ እቲ ባህልን እቲ ስርዓትን ክተሓዋወሶም እዩ። ነቶም ቆልዑ እንታይ ከም ዝሕዙ ክፀንቆም እዩ፣ ኣብ ሽግር ክኣትዉ እዮም። ስለዚ ተሰማሚዖም ናብ ሓደ ቦታ ክወስድዎም እቲ ዝበለፀ እዮም ዝብሉ ዘለዉ ኣቦና። ብሓቂ ከዓ ብሉፅ ሓሳብ እዩ ማለት እዩ። ሕራይ፣ ጴጥሮስ ፋሚሊ ኢድኩም ሓፍ ኣቢልኩም ኣለኹም። እወ፣ ቃለ ህይወት የስማዓና መምህር ሙሉጌታ። ናተይ ሕቶ፣ ልክዕኡ እቶም ቆልዑ፣ ንሕና፣ ማለትሲ ግንሕ ከነብሎም ኣለና ዶ ሓቀይ? ባዕሎም ምውሳን ደኣ ቁሩብ፣ ማለትሲ ንጌጋ ውሳኔ እንድሕር ወሲኖም ከ? ንምንታይ ኣብዚ ሕጂ ዘለናዮ ግዜ፣ ዮን ብዙሕ ክትዕ ነይሩ ኣብ ቲቪ፣ ደቅና ሲ፣ ድላዮም፣ ፍሪደም ከም ድላዮም ይወስኑ ተባሂሉ። ስለዚ እቲ ፀገም ኮይኑ ዘሎ ናብ ካልእ ገጾም ይኸዱ ኣለዉ። ስለዚ ሱቕ ኢልና ዲና ክንሪኦም ባዕሎም ይወስኑ ኢልና? ንሕና ኸ ከም ወለዲ ኖ፣ እዚ ጌጋ እዩ ክንብል ኣለና ድዩ ማለት እየ? ብትኽክል፣ ብትኽክል። ናይ ወለዲ ምኽሪ፣ ናይ ወለዲ መሪሕነት፣ ናይ ወለዲ ህይወት ብጣዕሚ ወሳኒ እዩ። እታ ሕቶ ግን ኣብ መንጎ ብሓንሳብ ዝነብሩ እሞ በበይኖም ኣቦን ኣደን በበይኖም እምነት እንተልይዎም ሲ ናብቲ ናይ ኣደ ድዮም ክኸዱ፣ ናብቲ ናይ ኣቦ ድዮም ክኸዱ፣ እቶም ቆልዑ እንታይ ይኹኑ ኣብ ዝብል ሓሳብ እዩ እምበር፣ ንሕና እቲ ምኽሪ ክንቦም፣ እቲ ውሳኔ ኩሉ ግዜ ናቶም እዩ። ንሕና ግን ምኽሪ ክንቦም፣ በዚ ተኸይድኩም እዚ ጉድኣት ኣለዎ፣ በዚ ተኸይድኩም ግን ዝጠቕሚ ኣለዎ ኢልና ነቲ ጽቡቕ ነገር፣ እቲ ናህና ምኽሪ፣ እቲ ናህና ማዕዳ፣ እቲ ናህና ሓገዝ ክንህቦም ጽቡቕ ነገር እዩ። እታ ውሳኔ ግን ባዕሎም እዮም ዝውስንዋ ማለት እዩ። ንሕና ግን እቲ ናህና ተመክሮ ብፍላይ ካብ 18 ዓመት ንላዕሊ ምስ ከዱ ሓሳባት ንህቦም። ምኽንያቱ ኣብ ቃል ኣምላኽ ኣብ ዘፍጥረት 24 እንድሕር ርኢናሲ፣ ነዴና ርብቃ ንሕና ተቐቢልናዮ ቃል ኣምላኽ እዩ። ንስኻ ናይ ኣምላኽ ብሩኽ ሰብ ኢኻ፣ እዚ ትብለና ዘለኻ ኸዓ ዋላ ሓንቲ ንውስኸሉ የብልናን፣ ግን ጓልና ክንሓትት ኢና ኢሎምሲ ኣብቲ ግዜ እቲ ጸዊዖም፣ "ምስዚ ወዲ ክትከዲ ዶ ትደሊ ኢኺ?" ኢሎም ከም ዝሓተትዋ፣ ንሳ ኸዓ ባዕላ እቲ ውሳኔ እወ ይኸይድ ከም ዝበለት ኣዴና ርብቃ፣ ሓብትና ኣሽሓት ኣእላፍ ኩኒ፣ ዘርእኺ ኸዓ ደገ ጸላእቱ ይውረስ ኢሎም መሪቖም ከም ዘውፋነዋ እሞ፣ ናብ ኣቦና ርብቃ ኣትያ ኸዓ ንበረኸት ከም ዝኾነት እቲ ቃል እግዚኣብሔር ዝነግረና። ስለዚ ክንመኽሮም፣ ክንምዕዶም፣ ካብ ናህና ተመክሮ፣ ካብ ቃል እግዚኣብሔር፣ ሳዕቤናት ናይቲ ዝገብርዎ ዘለዉ፣ ትምህርቲ እንድሕር ብግቡእ ዘይተማሂሮም እንታይ ከጋጥሞም እዩ፣ ትምህርቲ ንኽዕወቱ እንታይ ክገብሩ ኣለዎም፣ ንሕና እንታይ ክንገብር ኣለና፣ ብቓል ጥራይ ዘይኮነ ብህይወት ኣጽንዑ ክንብሎም ከለና እንድሕር ንሕና መጽሓፍና ሒዝና ኮፍ ኢልና፣ ዳዲ የጽንዕ ኣሎ፣ ማማ ተጽንዕ ኣላ ኢሎም እውን ኣብነት ክንኮኖም ስለ ንኽእል ክንመኽሮም፣ ኣንፈቶም ከነጽንዕ ብጣዕሚ ኣገዳሲ እዩ። ሓውና ጴጥሮስ። ቃለ ህይወት የስምዓልና። ቃለ ህይወት የስምዓልና። በሪሃ ቃለ ህይወት የስምዓልና። ኣቦና ቀሺ ወልደንስእ እውን ክስታይ ገይሮም ኣጸቢቖም ኣብሪሆም ኣሎ፣ ኩልኹም ኣብሪኹም ኣለኹም። ግን እዚኣ ዘምጻኽዋ እንታይ፣ ሓደ ሓደ ግዜ ኣብ የምጽዎም፣ እቶም ቆልዑ ሲ የምጽዎም ጸንሑ እሞ ኣብቲ ሓደ፣ ዳሕራይ መሊሾም ናብቲ ሓደ ወስድዎም። ሕጂ እቶም ቆልዑ ሲ ኣቦኦም ናይ ኣቦና ወይ ናይ ኣዴና ክብሉ ሕማቕ ክስምዖም ይኽእል፣ ዋላ እቲ ሽዑ እንዳዓበዩ ከለዉ። ኣይኮነን ዶ? ጽቡቕ ኣላ። እዚ ስኒ እንታይ ዓይነት መፍትሒ፣ እንታይ ሽሙ ኣለዎ? ከም ትምህርቲ ክወሃብ ሰብ፣ ኣይኖ ትምህሩና ኣለኹም፣ ግን ቁሩብተይ ንኩላህና ክንብለላ ኢለ እየ። እቲ እንዳዓበየ ከሎ ሕጂ ሲ ስጋዕ ደቂ 12 ገለ ተምፅኦም ኣብ ናይ ተዋህዶ፣ ዳሕራይ ተመሽካ ከዓ እንዳ ኮተሊክ ትወስዶም፣ ሓደ ኮንፊዥን ትፈጥረሎም ኣለኻ መስለኒ፣ ኣነ ከም ዝርዳኒ። እና እዚኣ ሲ ናይ ወለዲ ሲ፣ I don't know፣ እታ ትብሉኒ ዘለኹም ተረዲኣትኒ ኣላ፣ እቲ ናፃ ክሓስቡ ስጋዕታ 12፣ 18 ዝመልዑ ኸ ካብ 18 ኣቦና ህይወት ሓፍትናይ ምናልባት ሰሚዕኹም ኮንካ ኣቦና ጽቡቕ ገይሮም መሊሶም እዮም። ኣቦና ኣደን ተሰማሚዖም ኣብ ሓንቲ ቤተክርስትያን ክወስድዎም ኣለዉ። እወ፣ ንሳ እኳ ጽብቕቲ እያ፣ ተረዲኣትኒ ኣላ። ግን እቶም ከምኡ ዘይገብሩ ኸ ከመይ እንታይ እዩ እያ ዘላ ንዓይ ሕጂ? ከምኡ እንተዘይገይሮም ናብ ሓደ ቦታ እንተዘየምፅኦሞም? እወ፣ ስጋዕቲ 18 ዝገብሩ ሲ፣ እቶም ቆልዑ ሲ ስድራ እኒኦም፣ ነቶም ስድሮም ንክልቲኦም ስለ ዝፈትዉ ኣብ መንጎ ይቕርቀሩ ኣለዎም። ይኸዱ ዶ ዳሕራይ ተመሾምካ ይስምዖም እዩ ናይ ኣቦኦም ወይ ናይ ኣዲኦም? እወ፣ ሕጂ እታ ፍታሕ እንታይ እያ እንድሕር ከምታ ኣቦና ዝበልዋ፣ ኣቦን ኣደን ተረዳዲኦም ኣብዚ ኺዱ፣ ኣብዚ ንሰዶም ኢሎም ኣብ ሓደ ቦታ ክወስድዎም ከለዉ እቲ ዝበለጸ እዩ። እሳ እወ፣ ያ። ኣቦና መኣዛ እየ እንዳዘወርኩ ዳ እምበረይ ቃለ ህይወት የስምዓልና። ሕራይ። ሕራይ፣ ኣብዚኣ ናይ ሕጂ ሲ ናይ ኣቦና ይዛረቡ ኣለዉ። ኣቦና ዛረቡ። Sorry, sorry. Okay, sorry. ቁሩብ ርሒቖም ናብዚ ተኣሽሙ እንተዝመፁ ፅቡቕ ነይሩ። እንታይ እዮም ዝብሉ ዘለዉ ኣቦና? ሕጊ ሕጊ እዩ፣ ሕጊ ከዓ ረቂቕ እዩ። እንድሕር እቶም ቆልዑ ኣብታ ዝተጠመቕዋ ቤተክርስትያን ኣብኣ እዮም ክመላለሱ ዘለዎም። Exactly. ፐሬድ ማለት እዩ። Yes. እንድሕር ኣብ ናይ ተዋህዶ ተጠሚቖም ቀፃሊ ብኣኻ ዓብዪ ኣለዎም። እንድሕር ኣብቲ ካልእ ተጠሚቖም ከዓኒ በቲ ዝተጠመቕዎ ክዓብዩ። እዚ ሕጊ ሃይማኖት ዘይስገር ዘይዝለል ይብሉ ኣለዉ ኣቦና። Okay, thank you. ሕራይ፣ ሕራይ። መላሊስክ መላሊስክስ በቃ ከምዚ ዝዛረቡ ገይርክዮም ፅቡቕ ኣብ ውሳኔ በፂሖም። No, no፣ ኣቦና እዚኣ ተድልየና እያ ንኩላህና ትምህርቲ ሲ። ብጣዕሚ ፅቡቕ፣ ብጣዕሚ ንኩሉ ዝሰምዕ። ሕራይ መኣዛ ቅዱሳን ሓፍትና ቅሬታ። ሕራይ፣ እንዳዘወርኩ እንዴ ምስ ብዙሕ ይቕሬታ ኢንኬዝ ኣብ ማእኸል። ሕጂ እንታይ እየ ኣነሲ ክሰምዓኩም ፀኒሐ፣ ቃለ ህይወት የስምዓልና። እንታይ ይብል ኣነ ኣብዛ ናይ ኣቦን ኣደን ሲ፣ መጀመርያ እስኻ ኣብቲ እምነትካ ደልዲልካ ደለኻ፣ መጀመርያ እስኻ ምስ ደልደልካ ጥራሕ ኢኻ ነቲ ከተሳግር ትኽእል። እሞ ዋላ ንውላድና እውን ሓደ ማለት ቀረባ ኣሕዋትና ሲ ኣዝየን ስጋዕ ማዕረ ቅዱስ ቁርባን ዝወሰዳ ኣሕዋት ሓፍቲ ነይረናና ማለት እዩ። ድሓን ሓደ ክልተ እየ ዝፈልጥ ማለት እዩ። ብቐረባ ኣዝየን ከዓ ዘጉሃያ። ሕጂ እቲ ኮንፊዥን ባዕልና ኢና ንፈጥረሎም ነቶም ደቅና። ደቅና ብእንግሊሽ ክሰልጦም ኢልካ ናብቲ ሓደ ትወስዶ እሞ ናብቲ ናይ ፕሮቴስታንት፣ እስኻ ከዓ ኦርቶዶክስ ኮንካ ተቐቢልካ ትመላለስ ማለት እዩ። ሕጂ ክትምለስ ከለኻ ከዓ ደቅኻ ፒክ ጌርካ ትኸይድ። ሕጂ ፒክ እንዳገበርካ እንዳገበርካ ክትከይድ ከለኻ እንድሕር ደይደልደልካ ጸኒሕካ እቲ ድልድል ይፈርስ እዩ ኩሉ ሳዕ። እቶም ደቅኻ እዮም ዝስሕቡኻ እምበር እስኻ ኣይኮንካን ትስሕቦም። ሕጂ ኣብዚኣ መጀመርያ ንሕና ኣብቲ እምነትን ኣብቲ ጸኒዕና ዘለና ኣብቲ ዝኣመንናሉ ኦርቶዶክስ እምነት ሃይማኖት እንታይ ምዃና፣ ብምንታይ ምኽንያት ከ ንኸይድ ኣለና እንተ ደኣ ዘይፈለጥና፣ ንደቅና ኣይኮናን ክንስሕብ ሲ ንዓና እዮም ዝስሕቡና። ከምዚ ዓይነት ዘጉህራና ኣሕዋትን ስለ ዘለዋ መጀመርያ ንሕና ክንድልድል ኣለና ይብል ኣነ ከዓ ማለት እዩ። ብሰሚዕካዮ ዘይኮነስ ብቐረባ ዝፈትዋኻ ጎረባብትኻ ዝነበራ ዝኸዳኻ እሞ ዝጓሃኻ። ስለዚ ነቲ እምነት ዘይደለልካሉ ጸኒሕካ እቶም ዝወለድካዮም እዮም መሊሶም ዝወስዱኻ እሞ መጀመርያ ንሕና እምነትና ከነጽንዕ ኣለና። መንገድና እንታይ እዩ ዝፈላልየና ዘሎ፣ እንታይ ኢኸና ዘይዓገብናሉ ንኸደሉ ዘለና መጀመርያ ኣርጊጽና ክንፈልጥ። እዚኣ ኣነ ከዓ ይብል ማለት እዩ። ክብሪ ንኣምላኽ። ኣሜን ኣሜን። ብጣዕሚ ጽቡቕ መኣዛ ቅዱሳን ሓብትና። ጽናዕ ትባዕ ከም ዝብል እንድሕር ከነረድእ ኮይንናስ ንሕና ንእምነትና ጽቡቕ ጌርና ክንርድኦ፣ ጽቡቕ ጌርና ክንፈልጦ፣ ጽቡቕ ጌርና ክንገልጾ፣ ጽቡቕ ጌርና ክንነብረሉ እንድሕር ክኢልናሲ፣ ንሱ እዩ ንደቅና እውን ህይወት ዝኾኖም። ብጣዕሚ ናይ ተግባር ትምህርቲ ዝመስልዎ የለን። ጎይታና የሱስ ክርስቶስ እውን እንዳገበረ ዝምህር ኣብ መንግስተ ሰማያት ዓቢ ክበሃል ኢሉ ዓቢ ተስፋ ሂብና ኣሎ እሞ ቃለ ህይወት የስምዓልና። መኣዛ ቅዱሳን ሓብትና ብሉጽ ሓሳብ እዩ። ኣራይ ካልኦት? ኣቦይ መሪጌታ። መምህር ሳራ፣ ኣዴና፣ ኣራይ። እዚኣ ናይ ቤተ ክርስቲያን ምብዛህ እንድያ ኩሉ ሽግር ዝፈጥር። ድሓር ድማ ከምቲ ክትብሎ ዝጸንሐት መኣዛ ሃብትና፣ ብእምነት ስለ ዘይጸናዕና ኢና ኩሉ ሻዕ እቲ ኮንፊውዥን ዝፈጥር ኣብ ህይወትና። ኣነ እውን ከምኡ ኣብ ገዛውተይ በቃ ዝኾነ ቤተክርስትያን ቤተክርስትያን ኢለ ይኸይድ ነይረ። እና ክቐርበለይ ኢለ ኣብቲ ቀረባ ቤተክርስትያን ሕጂ የጣሰኒ ኣሎ፣ ግን እግዚኣብሔር ፈቃድ ኮይኑ መቸስ ክመልሶም ናብ ገዝኡ ከምፅኦም ኢለ ብፀሎት ይብርትዕ ኣለኹ። ሕጂ ሓንቲ ፀሎት ኣነ ኩሉ ሻዕ የብላ፣ ምናልባሽ እዚኣ ፀሎት ሲ ንኩላህና ክንፅልያስ ትጠቅም ትኸውን ኢለ ከብላ ዝደለኩ። እምነት ክርስትና ዓለም ኩሉ እቲ ዝሞተልናን ነፍሱ ዘሰረልና ጎይታና መድሃኒና ኢየሱስ ክርስቶስ ዝመስረተልና ቤተ ክርስቲያን ስርዓት ዝተጠርነፍና ንክንከውን ከብቅዓና። ኣሜን ኣሜን። ቃለ ህይወት የስምዓልና። ንሱ ጽቡቕ ትምኒት እዩ። ቃል ኣምላኽ ከ እንታይ እዩ ዝብል? ከምዚ ዴና መምህር ሳራ ዝብልዎ፣ ካብዚ ዘይኮና መጓሰ ኣለዋኒ፣ ነተን ካብ ዝወፃእ ዘለዋ መጓሰ ከዓ ከምፀን እየ። ሓደ መጓሰ ክኾነ እየን፣ ጓሰአን ከዓ ሓደ እዩ። ኩሉ ዓለም ብክርስቶስ እዩ ተፈጢሩ። ብዘሎ ይኹን ዝተፈላለየ እምነት ከዓ ብክርስቶስ እዩ ክፍረድ ማለት እዩ። ዋላ ቁርዓን ከይተረፈስ ዒሳ ንዓለም ከም ዝፈርዳ፣ ማለት ክርስቶስ ንዓለም ከም ዝፈርዳ ብግቡእ ኣቐሚጥዎ ኣሎ፣ እቲ መፅሓፍ ቁርኣን እውን ከይተረፈ ማለት እዩ። ስለዚ ክብሪ ምስጋና ንዑ ይኹን። ንሱ ክሳብ ዝኸውን ግን እቲ በቲ ቅኑዕ እምነት ብዙሓት ካብቲ እምነት ዘውፁ፣ ክዳን ኣባጊዕ ተኸድኑ ተኳሉ ክመፁ እዮም። እንተተኻኣሎም ነቶም ሕሩያት እኳ ከስሕቱ ዓበይቲ ተኣምራትን ትእምርትን ክገብሩ እዮም ኢሉ እቲ ቃል ወንጌል ዝነገረና ስለ ዘሎ፣ እቲ ብምምፃእ ጎይታ እታ ቤተ ክርስቲያን ሓንቲ ከም ትኸውን፣ ብሞት ስጋ ትፍርድ ሓደ ከም ዝኸውን ቃል ኣምላኽ እውን ነጊርና ኣሎ። ክሳብ ሽዑ ግን ንቁም በበህላዌነ እስከ ነኣምር ፈጣሪነ። ክሳብ እቲ ውሳኔ ኣምላኽ እምነትና ኣደልዲልና፣ ንርእስና ንደቅናን ብግቡእ ተረዲእና እናፍለጥና ክንጸንሕ ብጣዕሚ ጽቡቕ እዩ። ቃለ ህይወት የስምዓልና። ፅቡቕ ነገር እዩ። ኣብዛ ናይ ወለዲ ታሽሙ ከየድና እታ ቀንዲ ኣርእስትና ግን ዳርጋ ጎሲናያ ምሲና ቅሬታ። ምክንያቱ እታ መልእኽቲ 15 ሮሜ ሲ ንድሕሪ ሕጂ ዕድል ዘይክትረክብ ትኽእል እያ እሞ ኣብኡ ብትተማሃርናዮ ዝኾነ ሓሳብ ተሊና ዕድል ክበኩም። ኣብኣ ንእሽተይ ተረዳእትኒ ስለ ዝተንተንክዋ ኣቦና። ኣራይ ማለት እያ እንተደይነጊርካስ በቃ ወይለኻ ምዃኑ ወይለይ በቃ ተዘይነገርካሲ ቃል ኣምላኽ ጥዒምካሲ በይንኻ ክትዓቁሮ ጥራይ የብልካን። ይሕትተካ ምዃኑ ክትነግር ከም ዘለካ ክትምህር ብዓቕምኻ ድሕነት ከምቲ ስኻ ድድሓንካዮ ሲ እግዚኣብሔር ከዓ መንፈስ ቅዱስ ልኢኹ ኣባኻ ሓዲሩ ንብዙሓት ሰባት ከተድሕን ትኽእል ኢኻ በታ ናትካ ማለት እዩ እግዚኣብሔር ብዝሃበካ። ስለዚ ስቕ ምባል ፅብቕቲ ከም ዘይኮነት ወይ ኣነ ተጠቒመ እንዴ በቃ ንዓይ ጥራይ ይኣኽለኒ ዝበሃል ቃል ኣምላኽ ሲ ንኩሉ ዘፅግብ ኣምላኽ እዩ ዘይውዳእ ስለ ዝኾነ፣ ኣብዚኣ እንተዘይ ነርናሉን እንተዘይ ሰሪሕናሉን ከዓ የሕትተና ምዃኑ ሕጂ ወይለና ክንብል ኩሉ ግዜ ኣነስ ከምዚ ተዘይገበርኩስ ወይለይ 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 እንዳበልና እቲ ህይወትና ንዓና ጥራይ ድሒልና ስቕ ክንብል ከም ዘይብልና ዝኾነ በቃ ንኣሕዋትካ ኣብ ዝኾነ ቦታ ሲ ኣብ ዝኾነ ሰዓትን ሞመንት ትረኽበሉ ሰዓት እታ ንእሽተይ ዝተረዳእትካ ሲ ከተካፍል ንስኻ ድሒንካ ንኣሕዋትካ ከዓ ከተድሕን ከም ዘለካ እሞ፣ ብእውነት ናይ ብሓቂ፣ መጀመርያ ብስድራና ክንጅምር ኣለና። ብድሕሪኡ ከዓ ናብ ኩሉ ፈተውትና ናብ ኩሉ፣ ብምኽንያት ዝተለዓለ ኮይኑ ክንገብር ከም ዘለና የሕትተና ምዃኑ ንሕተት ኢና። ብቓል ኣምላኽ ተማሂርና ብዘይ ምግባርና ንሕተተሉ ኢና። ንሕተተሉ ምዃንና እዚ ኩላህና ኣብ ውሽጥና ክሓድር ከም ዘለዎ እያ ተረዲኣና። ካብዛ ናይ መምህር ተኽሉ ቃለ ህይወት እስማዓልና ትምህሩና ኣለኹም ኩሉ እግዚኣብሔር ይመስገን። ኩልኩም ኣቦታትና ኣሕዋትና ዲያቆናትና ኣቕሽሽትና ኩልኩም ምእመናትና እግዚኣብሔር ተመስገነ ይኹን። ወዲ ኣለኹ። ኣሜን። ቃለ ህይወት የስማዓልና። መኣዛ ቅዱሳን ሓፍትና እቲ ገብረ ሃካይ ዝበሃል ሃካይ ጊልያ ዝበሃል፣ ከም ኣብነት ትጠቕሶ ቅድስቲ ቤተክርስትያን ነቲ ዝወሰዶ መክሊት ኣየጥፍኦን ኣቐሚጡ ወይ ግን ክነብረሉ ይከኣለን ከመሓላልፎ ኣይከኣለን። ኣብ ማቴዎስ 25 ካብ 24 እቲ ሓደ መክሊት ዝወሰደ ድማ ቀሪቡ ጎይታይ ዘይዘረኣኻዮ እትዓጽድ ዘይበተንካዮ እትእክብ ጽኑዕ ሰብኣይ ምዃንካ ፈሊጠ እየ እሞ ፈሪሐ ኸድኩ ነቲ መክሊትካ ከዓ ኣብ ምድሪ ሓባእኽዎ እንሆ ገንዘብካ። ዝሃካይ ገብር ዝሃብኣ ወርቀ እግዚኡ እዩ ዝብል ማለት እዩ። እቲ ውሳኔ ነታ ወይለይ ዝበለታ መኣዛ ቅዱሳን ሓፍትና ነዚ ዘይጠቅም ባርያ ግና ኣብ ናይ ወፃኢ ጸልማት ደርቢዎ ኣብኡ ብኽያትን ምሕርቃም ኣስናንን ክኸውን እዩ። እዚ እንታይ እዩ ገይሩ? ነቲ ዝተቐበሎ መክሊት ጎይታ ከርብሖ ኣይከኣለን ማለት እዩ። ስለዚ ከዓ ሃዋርያ ጳውሎስ ወንጌል ክሰብኽ በፂሕኒ እሞ ዝምክሓሉ የብለይን እንደ ዘይሰበኽኩ ግን ወይለኣ ነብሰይ እንዳበለ፣ ከምቲ ሓብትና ትብሎ ወይልና ክንብል ዘጠንቅቐና እሞ ስለ ቃላቱ ተመስገነ ይኹን። ክንነብረሉ ከዓ እግዚኣብሔር ይደግፈና። ሕራይ ካልኦት ካብ ናይ ሎማዓንቲ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 15 እዚ ተማሂረ፣ እዚ ዝተንቲነ ወይ ከዓ፣ እዚ ኣይበራህለይን ንብሎ እንተሊ ካብቲ ምዕራፍ ዕድል ቁርብ ደቃይቕ ኣለዋና ዕድል ክበኩም። ሕራይ እንድሕር ዘይብልና ኮይኑ ኣቦና ቃለ ምዕዳን ሂቦም ብጸሎት ካብ ዓጽቡልና ናብ ኣውደ ምሕረት ነቦና ብኽብሪ እዕድም። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ይስማዕ ኣለኹ ድየ? እወ፣ ትስምዑ ኣለኹም ኣቦና። ሕራይ፣ ሕራይ። ኣቦና ኣበየ መርጌታ፣ ቃለ ህይወት የስማዓልና። ዘመን ኣገልግሎትኩም ይባረኽ። እተን፣ ኩልኹም ነታ ምዕራፍ በብኽፍላ ዘንበብክን ዘንበብኩም ከምኡ እውን መዝሙር ዝዘመርኪ ሓፍትና፣ እግዚኣብሔር ኣገልግሎትኩም ይባርኽ። ሓውና መምህር ተኽሉ ድማ ብሰፊሑ እታ ምዕራፍ እንታይ ትመስል ዝገለጽካልና፣ እግዚኣብሔር መመሊሱ ምግላጹ የብዝሓልካ፣ ኣገልግሎትካ ድማ ይቀበለልካ። ካብዛ ክንመሃራ ዘምሰና ወይ ክንሪኣ ዘምሰና ምዕራፍ 15 ቁጽሪ 2ን ቁጽሪ 3ን ሲ፣ ከምቲ ጽሑፍ "ጸርፊ እቶም ዝጸርፉኻ ኣባይ ወደቐ" ዝብል፣ ክርስቶስ ድማ ንርእሱ ባህ ዘብል ኣይደለየን እሞ፣ ነፍሲ ወከፍና ንብጻዩ ምእንቲ ክሃንጽ ብሰናይ ነገር ባህ የብሎ። ምእንቲ ከይትደኽሙን ከይትሕለሉንሲ፣ ነቲ ጀማርን ደምዳም እምነትናን ዝኾነ ናብ ምንታይ ጠምቱ እዩ ዝብለና? ናብ ክርስቶስ ንጠምት እዩ ዝብለና። ንሕና ድማ ኣርኣያና፣ መምህርና፣ ኣቦና፣ ኩሉ እንትናና ድማ መን እዩ እንተ ደኣ ኢልና፣ ጎይታ እዩ። ጎይታ ኣብዚ ምድሪ እዚ ከሎ ሓንቲ ነገር ንርእሱ ባህ ተብል ኣይደለየን። እምበኣር ንስኻትኩም ድማ እንታይ እዩ? ነፍሲ ወከፍኩም ንብጻዩ ምእንቲ ክሃንጾ ብሰናይ ነገር ባህ የብሎ። ክርስቶስ ንርእሱ ኣይደለየን፣ ንዓና ኩሉ ዝኸውን ግና ጽቡቕ፣ ሰናይ፣ ቅኑዕ እዩ ገይሩልና። እሞ ንሕና ድማ ነፍሲ ወከፍ ንብጻዩ ምእንቲ ክሃንጾ ብሰናይ ነገር ባህ የብሎ። ሎሚ ንሰባት ብምንታይ ንሃንጽ ኣለና? ሎሚ ንሰባት ብምንታይ ነሐጉሶም ኣሎና? ምኽንያቱ ብሰናይ ነገር ባህ ከነብሎም ክንሃንጾም እዩ እቲ ትእዛዝ። ብናይ ካብ ቃል ኣምላኽ ብወጻኢ፣ ካብ ቃል ኣምላኽ፣ ምስ ቃል ኣምላኽ ብዝጻረር ነሐጉሶም፣ ባህ ነብሎም እንድሕር ኣሊና ግን ንጎድኦም ኢና ዘለና። ነሕዝኖም ኢና ዘለና። ንብድሎም ኢና ድማ ዘሎና። እሞ ናህና ሓላፍነት ንሰብ ብምንታይ ከነሐጉሶ፣ ብምንታይ ባህ ከነብሎ? ብሰናይ ነገር። ኣብ ወንጌል ዮሃንስ ኣብ ምዕራፍ 6 ቁጽሪ 38 እንታይ እዩ ዝብለና? ኣነ ፍቓድ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ከምቲ ጎይታ ከም ፍቓድ ኣቦ፣ ከምቲ ፍቓድ ዝለኣኾ ኣብ ምድሪ ተልእኹኡ ዝፈጸመ፣ ንሕና ድማ ንሰብ ከነሐጉስ፣ ንሰብ ባህ ከነብል፣ ንሰብ ክንሃንጽ እንተ ደኣ ኮይንና፣ ከም ፍቓድና፣ ከም ድልየትና፣ ብመገድና ዘይኮነስ፣ ከም ፍቓድ ኣምላኽን ከም ድልየት ኣምላኽን ብመገዲ ኣምላኽን ክኸውን ከሎ፣ ንሕና እውን በቲ ዝሃነጽናዮን በቲ ሰናይ ገርና ንሰባት ባህ ዘበልናዮን ካብ እግዚኣብሔር ዓስቢ ኣለና፣ በረኸት ኣሎና፣ ረድኤት ኣሎና። ነቶም ብሰናይ ነገር ባህ እንዳበልና ዝሃነፅናዮም ድማ ደቂ ኣምላኽ ገርና ናብ ኣምላኽ ኣቕሪብናዮም ኣሎና ማለት እዩ። እሞ ብምንታይ ንሰባት ንሐጉስ፣ ብምንታይ ንሰባት ንሃንፅ ክንጥንቀቕ ግባኣና። ሓጢኣት ንዝለመዶ እውን እኮ ሓጎስ እዩ። ሓጢኣት ንዝለመዶ እውን እኮ ከም ፅቡቅ ገይሩ እዩ ዝሪኦ። እሞ ብምንታይ ንሰብ ባህ ነብል፣ ብምንታይ ንሰባት ንሃንፅ ኣገዳሲ ነገር እዩ። እሞ ብመንፈሳዊ ንሰብ ክንሃንፅ፣ ብመንፈሳዊ ንሰብ ድማ ባህ ከነብል እግዚኣብሔር ንኩልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ብጸሎት ክንዓጹ ኢና። ቅድሚ ኣብታ ብጸሎት ምዕጻውና ግን ኣብዛ ተደጋጋሚት ኣብ መወዳእታ ብሓፍትና ህይወት ድመፀት ሕቶ ኣብ ምሳሌ ምዕራፍ 22 ቁፅሪ 6 ጥበበኛ ሰሎሞን እንታይ ኢሉ? ንቆልዓ እታ ክኸደላ ዝግብኦ መገዲ ኣላምዶ እሞ ምስ ኣረገ ካብኣ ኣይከግልስን እዩ። ሃዋርያ ጳውሎስ እውን ነቲ ናይ መንፈስ ወዱ ንጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 3 ቁፅሪ 14ን 15 እንታይ ኢሉ? ንስኻ ግና ካብ እንመን ከም እተምሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ እተምሃርካዮን እተረዳእካዮን እንታይ ግበር ኢልዎ? ጽናዕ ኢልዎ። በተን ካብ ቁልዕነትካ ጀሚርካ ብእምነት ክርስቶስ እተምሃርካዮ ንምድሓን ከለብማኻ። ናይ ኣቦ ናይ ኣደ ስድራ ቤት ወለዶ ከም ዘሎ ደኣ ንደቂ ክንምህሮም እምበር ሓደ ሰንበት ናይ ኣዴኻ ሓደ ሰንበት ድማ ናይ ኣቦኻ እናበልና ብክልተ መገዲ ንቆልዑ ከነዕብዮም ኣይንኽእልን ኢና። እዚ ኮንፊጅን ምፍጣር እዩ ማለት እዩ። እሞ እንትንበልናዮ መጀመርያ ሚክስድ መረድ ኣይፍቀድን ኮይኑ ጸኒሑ ቆልዑ እንድሕር ተወሊዶም ከ ብናይ ክልቴኻ ምርድዳእ ኣብ ሓደ እቶም ቆልዑ ክዓብዩ ክኽእሉ ኣለዎም። ንደቅኻ ንሕና ኣብ ክልተ ኢና ንኸይድ እሞ ኣብ ክልተ ኺዱ ኢልካ ብክልተ መገዲ ከተዕቢ ኣይትኽእልን ኢኻ። እንተኾነ ስለ ደቅኻ ስለ ህይወትካ ኢልካ ተራዲኣዲእኻ ኣብ ሓደ ንስኻ ክትመጽእ፣ ካብኡ ተተረፈ ግን ነቶም ቆልዑ ግን ኣብ ሓደ እምነት ኣብታ ዝተጠመቁላ ክዓብዩ ግን ግቡእ እዩ፣ ሓላፍነታዊ እዩ ድማ። ኣብ ሓደ ኣጠሚቕና ብድሕሪኡ ግና ሎሚ ምሳይ እዮም፣ ጽባሕ ድማ ምሳኺ ወይ ምሳኻ እዮም እናበልካ ቆልዓ ዝዓቢ እንድሕር ኮይኑ ግን ሽግር እዩ። ብሃይማኖት ወይ ብእምነት እውን ኣይኮናን እነዕብዮም ዘለና። እንታይ ደኣ ኣነነትና ኢና እንገልጸሎም ዘለና ማለት እዩ። ናተይ ይበልጽ ወይ ድማ ናተይ ጽብቕ ኢልና ነቶም ቆልዑ ኣብ ሓደጋ ኢና ነውድቖም ዘለና። እሞ ሓደራ መጀመርያ ኪዳን ክንኣስር ንጠንቀቕ። ኮይኑ ተጸኒሑ ኸ ንደቅና ግን ኣብ ሓደ ከነዕብዮም ምዃንና ድማ ሓላፍነት ክንወስድ ይግባኣና። እግዚኣብሔር ንኹልና ይሓግዘና። ብጸሎት ክንዓጹ ኩልና ካብ ዘዘለናዮ ሓንሳብ ሓፍ ንበል። ምእንቲ ሰላም ዝጽሎ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕይ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ጀካኻ እንፈልጦ ባዕሉ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣን ስለዚ ጉባኤ እዝን ስለዚ ቤት እዝን ስለዚ ብዚ ጉባኤ ክንሳተፍ ድማ ሓይልን ክእለትን ዝሃብካና ክብርን ምስጋናን ንዓኻ ይኹን። እዚ ጉባኤ እዚ ብመንፈስ ኣዕብዩ ናብ ሰማይ ዘጠምተና ምስ ጉባኤ ቅዱሳን ኣብቲ ናይ ዘለኣለም መንግስትኻ ክፍሊ ዘውህበብ ግበረልና። ቅዱስ እግዚኣብሔር ኣምላኽና፣ እቲ ኩሉ እንመሃሮ ብመንፈስ ኣዕብዩ መወዳእታና ዘጸብቕ ግበረልና። ንስለ ምእካብ ዘይኮነስ እንታይ ደኣ ተኣኪብና ፈሊጥና ብመንፈስ ዓቢና ሰማያውያን እንኾነሉ ግበረልና። ከምዚ ዕድል እዚ ዘይረኸቡ እግዚኣብሔር ኣምላኽና፣ እዚ ዕድል እዚ ንዘይብሎም ድማ ሃበልና። ንዓና ድማ ተጠቀምቲ ግበረና። ንሕና በሪህና ንኻልእ ክንበርህ፣ ንሕና ኣብ ስነ ምግባር ተዋፊርና ንኻልእ ኣብነት ኣርኣያ ክንከውን፣ ንሕና ቀኒዕና ንኻልኦት ንቕንዕና ኣርኣያ ክንከውን ድማ ንስኻ ሓግዘና። ስምካ ነጽርፍ ከይንኸውን እግዚኣብሔር ኣምላኽና ንስኻ ርድኣና። ብኣና ክበር፣ ብቓልካ ክንበርህ፣ ብቓልካ ህይወትና ክጽብቕ፣ ብቓልካ መገድና ክቐንዕ፣ ብቓልካ ድማ ንሰናይ ግብሪ ክንጽዕት እስኻ ሓግዘና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኩሎም ወሊድና እነዕብዮም ዘለና ባርኻልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና፣ ፋሕ ዝበሉ ድማ ኣክበልና። ቅዱስ እግዚኣብሔር ኣምላኽና፣ ኣስማቶም ንፈልጦም ዘይንፈልጦም ኣብ ሕማም ንዘለዉ ባርያኻ ብስራተ ገብርኤል፣ ካልኦት ኣስማቶም ዘይንፈልጦም ንስኻ ግና ኣስማቶም ትፈልጦም፣ ኣበይ ምህላዎም ትፈልጥ፣ ሕማሞም ትፈልጥ፣ ስለ ኩሎም ሕሙማት ድማ ክትፍውሰልና ንልምነካ። ስለ ኩሎም ጸበቦም ከተርህወሎም፣ ስለ ኩሎም ድራር ስኢኖም ዘለዉ ጭነቑ በረኸትካ ትልእኸሎም፣ ስለ ኩሎም ተኣሲሮም ዘለዉ ምፍታሕኻ ክትእውጀሎም ድማ ንልምነካ። ሰላም ኣውዒልካና ኢኻ፣ ነመስግነካ። ሰላም ድማ ኣሕድረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩራን ሳይርጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ እስከ ብሉያን ሰማያት። እግዚኦ መሐረነ ክርስቶስ ማይል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ማይል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ኣብ ልዕሊ እዚ ቅዱስ ቦታ እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ኩልኹም ዘመን ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ኣሜን። ቃለ ህይወት የስምዓልና። ደሓን ሕደሩ ኩልኹም። እግዚኣብሔር ምሳኹም ይኹን። ኣሜን ኣሜን። ምስ ኩላህና ይኹን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ኣገልግሎት ኣብ ዘዘለኹሞ፣ ማለት ኣብ ኩሉ ኩርናዓት ዓለም ግዜኹምን ስራሕኩምን ኣወሃሂድኩም ብኣንቃድዎን ብትብኣትን ክትሳተፍዎ ዘምሰኹም፣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ ኣምላኽና ኣምላከ ቅዱሳን ኣምላከ ሰላም መድኃኔ ዓለም ዕጽፍን ድርብን ገይሩ ሓሳብ ልብኹም የስምረልኩም ትብል። ካብቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ዝኾነልና፣ ንዝመጽእ ጉባኤና ኸኣ ቅዱስ ፍቓዱ ኮይኑ ብደሓነ ሰላም ጸኒሕና በቲ ጉባኤ እዚ ብቅድስና ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ይራኸበና። ኣሜን። ደሓን ሕደሩ። Thank you ኣቦና ኩልኹም። ቃለ ህይወት የስምዓልና። ኣሜን። ደሓን ሕደሩ። ቃለ ህይወት የስምዓና። ኣሜን። ሰላም ለይቲ ንኹላህና። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ብሩኽ ለይቲ፣ ቃለ ህይወት የስምዓልና። ኣሜን ኣሜን። ቃለ ህይወት የስምዓልና። ብሩኽ ለይቲ። ቃለ ህይወት የስምዓልና። ብሩኽ ለይቲ ሕደሩ። ኣሜን። ኣሜን። ቃለ ህይወት የስምዓልና። ብሩኽ ለይቲ። ኣሜን ኣሜን። ንኹላህና ሰላም ለይቲ። ኣሜን።